ህዝብና። ጭርናዊ ሓፋሽ ሃፀይነት ከሎ ተደራቢ ሓይሊ ኽታን እንታይ ነኸተሎ? ተበራበር ሓፋሽ ሻምና ሓናቅሎ ታሪኽ ክፍጹም እዩ ገና፣ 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 ገና ኣብ ውሽጢ መስሕብና። ሓፋሽ ሃፀይነት ከሎ ተደራቢ ሓይሊ ኽታን እንታይ ነኸተሎ? ተበራበር ሓፋሽ ሻምና ሓናቅሎ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስሕብና። ናብ ባርማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ። ዮርዳኖስ ገብራይ ናምበር 1፣ ኢልዊ ናምበር 2፣ ኤሪትሪያ ዓደይ ናምበር 3፣ ሮማ ሃብተ ናምበር 4፣ ሚሎይ ናምበር 5፣ ኤላ ገብሩ ናምበር 6፣ ሲቢላ ዓብዱልዋስዕ ናምበር 7፣ ዕሽቂ ገብረ ናምበር 8። ውዲት ዓለም ይቀየር ሜላታት፣ ዓቐኑ ፈላለ ይኹን ክንዲ መዓት፣ ታሪኽ ቃልሲ ሓፋሽ እንታይ ዝንጋዓት፣ ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። እምባ ኣስፍሃ ናምበር 9። ሸብ። ሸብ። ሕጂ እውን ተኾነ ዝመፀ እውን ይምፃእ፣ ሓቅታት ረጊፅና ኣይንብልን ሰጋእ፣ ህያው ምስክር ትሕልፉ ታሪኻት። ምስግና ተኪኤ ናምበር 10። ተዓዋት ናይ ሎሚ ምሸት ማለት እዩ። መትከል ዝሓደረ ልብል ሄሩ። እዋን ጥዑም ይኹን ኧረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቀጥና ብደምና ምስ ውጹዕ ሓፋሽ ህዝብና። ነባሪ ሰውራ ሓራሪ። ግዜ ነዊሕ እምበር ኣታ ይመርር ቃልስና፣ ውዲት ማዕለማታት ብቐስቀሳ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና፣ ክዕወት ክዕንበብ እዩ፣ እዩ፣ እዩ ፍትሓዊ መስመርና። ነባሪ ሰውራ ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰባት ሓራሪ። ዝመጸ ይምጻእ ወራሪ፣ ነባር ሰባት ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰባት ሓራሪ። ዝመጸ ይምጻእ ወራሪ፣ ነባር ሰባት ሓራሪ። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዓወት ቃልስና ብደምና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰባት ሓራሪ። ዝመጸ ይምጻእ ወራሪ፣ ነባር ሰባት ሓራሪ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ኣምሲኹም፣ ከመይ ኢልኩም ውዒልኩም? ከምቲ ልሙድ ሰላም ከም ትብሉና ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ነቲ ክቡር ሰላም ዝኸበረ ዋጋ ዝኸፈለሉ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም፣ ከመይ ቀኒኹም፣ ደሓን ደለኹም? ኩሉ ሰላም ድዩ? ኩሉ ኼር ድዩ? ኩሉ ንዓም ወኼር ምሽ? ሕራይ ናይ ሎም ምሸት ኣርእስትና ካልኣይ ክፋል እዩ። እንታይ እያ ትብል ዘላ? ርእሰ ምትእምማን ዘይብሎም ማሕበር ለማኖ። ርእሰ ምትእምማን ዘይብሎም ማሕበር ለማኖ ትግራይ ትግርኚ። ስለዚ ኣብ ካልኣይ ክፋል ኣተኪርና ሎም ምሸት ጆባእ ክንብል ኢና ዓርቢ። ስለዚ ኣብ መንጎ ኣጋጣሚ ናተይ ጉድለት ናይ ቴክኒክ ቁሩብ በዚ ብልሽት ጸኒሑ ብገዛ። ብዝኾነ ግን እቲ ቴክኒክ ናይ ውሽጢ ገዛና እዩ፣ ተዓሪኻ ኣሎ። ብዝኾነ ቅሬታ ሓደ ግዜ ክልተ ግዜ ኣትየ ነይረ። በቲ ኮይኑ በቲ ኮይኑ ናይ ሎም ምሸት ኣርእስትና ኣብዛ ኣተኩር ኣቢልኩም ምናልባት ኣብቲ ቀዳማይ ክፋል ዝተገልጸ ግብርታት ወያነ እንታይ ይመስል፣ ዕላማታት ወያነ እንታይ ይመስል፣ ብሓጺሩ ኣብዚ ተመክሮ ዘለኩም ግፍዕታት ወያነ ኣብ ልዕሊ ህዝቢ ኤርትራ እንታይ ይመስል፣ ስትራተጂ ናይ ወያነ ኸ ናበይን እንታይን ገጹ እዩ? እዚ መቸም ብሓጺሩ ኣንፈታት ዝሰሓተት ማሕበር ለማኖ ትግራይ ዘይትዛረቦን ዘይትብሎን የለን። ስለዚ ኣብዛ ኣተኪርኩም ተመክሮኹም ክትገልጹ፣ ምናልባት ኣብዚ ፕራይቨት እውን ብዙሓት ንዓና ዕድል ሃበና፣ ዕድል ሃበና፣ ዕድል ሃበና፣ ዕድል ዌልካም ንዓኹም። ሕጂ ዕድል ዌልካም። ፕሮግራምና ናይ 1 ሰዓትን ሎሚ ዓርቢ እዩ። ተዛሪብና ምስ መሳርሕትና ናይ 1 ሰዓትን ፈረቓን ፕሮግራም ኣለና፣ ወይ ሰዓትን 20 ዝኸውን። ስለዚ ኣብዛ ኣተኪርና ናይ ሎም ምሸት ዓርቢ ጥራይ ንኩሉ መዓልቲ ከይመስለኩም፣ ምክንያቱ ምስ ስራሕ ስለ ዘይጥዕም ማለት እዩ። ሕጂ ብዝኾነ ግን ኣብዛ ኣተኪርኩም ሃይበሉኒ፣ እቲ መድረኽ ንዓኹም እዩ። ሽሽክትሽም ኣብልዎ፣ በቲ በሊሕን ቅርፅፅፅ ዝበለን ቃላት ጌርኩም ከዓ ንወያነ ሓመድ ድፋጭ ኣውፅእ ኣቢልኩም ቁልቁል ኣፍድፍእዎ። ስለዚ ንዓኹም ናባኹም ስጋባ ሃይ ትብሉኒ። ግን ካልእ ሓንቲ፣ ኦኬ፣ በዓል ሓንቲ በትሪ ድሮ ጀሚርኩም። ዓረበት ወያነ ሎሚ ዓረበት። ሽብሓት ለኣብ ሽብሓት ለወልድ። በዓል ሓንቲ በትሪ፣ ሓባ ሓባ በዓል ሓንቲ በትሪ። መርሓባ መርሓባ መርሓባ፣ ሰንቢትካና ጸኒሕካ እቱ ውፅእ ምስ በልካ። እወ፣ ናተይ እዩ፣ ናተይ፣ ብውሽጠይ ናተይ እዩ። ደሓን። ገመድ ረጊፀ፣ ገመድ። ኣይ ኣይ። ገመድ። ናይ ሓጎስ፣ ናይ ሓጎስ፣ ደሓን፣ ናይ ባህታ፣ ናይ ደሰት። እወ፣ ገመድ ረጋጊፀ ጸኒሐ። ብዝኾነ ግን ተመሊሰኩም ኣለኹ። ዌልካም ሕጂ። መርሓባ መርሓባ መርሓባ። እንታይ ነቶም ወያነ ተኮይኖም ካብ ዝኾነ ይኹን ከም ንስኻ ትፈልጦም ክላ እቲ ወያነ ዝኣክል ሂብካዮም ኢኻ፣ ዝገደፍካዮ የብልካን። ንሕና ከፊኦምና ዘለዉ ግን እቶም ኣብ ውሽጥና ዝፀንሑ ኤርትራውያን ወያናውያን ምዃኖም ከይፈለጥናዮም ዝፀናሕና። ኤርትራውያን መሲልና፣ ኣሕዋትና መሲልና፣ እዚኦም ሲ ምሳና ናትና እዮም ክንብል ዝፀናሕና ወያነ ኮይኖም ምፅናሖም ጥራይ እዩ ዘሕዝነና ማለት እዩ። ከምዚ ናይ ኣማኑኤል፣ መምህር ኣማኑኤል ሳህለ፣ መምህር ኣማኑኤል ሳህለ ሲ ናይ ብሓቂ ዘሕዝን እዩ። እንታይ ተሪፍዎ? ኩልና ሸምጊልና ኢና፣ ንስኹም ካባይ ዓቢ ኸውን እዩ፣ ናይ ግድን እዩ። ክልተ እግሩ ጉዳን ኣትዩ ሕማም ኣየቱ ውዒሉ ኣብታ ትግራይ ከይዱ ዝተዛረበስ ናይ ብሓቂ ኣዝዩ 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 ዘሕዝን፣ ንታሪኽና ፍጹም ዝድምስስን ዘባላሽን እዩ። ንሱ ብኸይዱ ተዛሪቡ። ኣነ ካብቲ ዘሕዘነኒ ሲ ወዲ ኣስመራ ዝበሃል ዝነበረ መን እዩ እንድሕር ደኣ ኢልካስ፣ እቶም ቀዳሞት ተጋሩ እዮም ብደቂ ኣስመራ ዝፍለጡ። ንሶም እዮም እንዳ ሜስ ከይዶም ዝሰትዩ ዝጀመሩ ዶ? ንሶም እዮም ከምዚ ዝሰርሑ ዝነበሩ ዶ? ንሶም እዮም ሃኒፆሞ ቤተክርስትያን? ዋ፣ ናይ ብሓቂ ዘሕዝንን ንክትሰምዖ ከማን ዘስደምም፣ ዘስደምም ተሰሚዑ ዘይፈልጥ። ዳሕራይ ከዓ ፅንሕ ኢሉ ኣነ ዝገረመኒ ሲ ሕጂ ኸ ንዓይ ትግራዋይ ክብሉኒ እዮም ኢሉ። ወይ ዋ፣ ኣብኡ ከይዱ ትግራዋይ ወ ትግራዋይ፣ ኣብኡ ከይዱ ተጋሩ ኢና ከምዚ ጌርና እናበለሲ ትግራዋይ ጨው ዝበለ ትግራዋይ እምበር ካብ ትግራዋይ ደኣ ብምንታይ ክፍለኸ? ስለዚ ነዚኦም ወዲ ከምዚኦም ዝኣመሰሉ ዋላ ሓንቲ ኣብዚ ንምንታይ እዩ ከምኡ ገይሩ ዘሎ? ናይ ብሓቂ ናይ ሓንጎል ኣእምሮ ምስንባላት እውን ኣምፂኡ ክኸውን ይኽእል እዩ ዝስደድ። ከምዚ ናይ በዓል ወዲ በካሮ ኣብ ቅድሚ ማቶም ሕማቕ ታሪክ ገዲፎም ዝኸዱ፣ ሕጂ ከዓ ከምዚታት ክትርኢ ከለኻ፣ ካልእ እውን ቢንያም ዮሴፍ ዝበሃል ተጋዳላይ ማለት እዩ፣ ኣብ ባህላዊ ጉዳያት ህግደፍ ዝነበረ ገለ፣ ኣነ ግርም እዩ ዝብለኒ ውሽጢ ንውሻጢ እውን ነቲ ግንባር ዝፈልጥ፣ ነቲ መንግስቲ ዝፈልጥ፣ ነቲ ሃገር ዝፈልጥ እሞ ዝተፈላለየ ዕድላት ተዋሂብዎም ነቲ ዝተዋህቦም ዕድላት ከይተጠቕምሉ ወፂኦም ኣብ ስደት እንደገና ተመሊስካ ምስ ህዝቢ ትግራይ ንሕና ኣሕዋት ኢና ዶ፣ ንሕና ከምዚ ክንገብር ኣለና ዶ ገለ እንዳበልካ ላዕልን ታሕትን ምባል ዝረአ ዘሎ ናይ ዘሎ ኤርትራውያን ሲ እቲ ዕላማታቶም ሲ እንታይ እዩ? እዚ እንታይ እዩ? ኩሉ ግዜ ከዳዕ ከዳዕ እዩ። ኤርትራዊ እውን ኣይኮነን ከዳዕ። ሓንሳብ ንሃገሩ ዝኸድዐ ሰብ ቻው በፂሕዎ እዩ። ናብታ ዝኸድዓ ሃገር ከይዱ ጥራይ እዩ ክነብር ዝኽእል፣ ዋላ እንተሞተ እውን ሬስኡ ኣብኡ ክቕበር ማለት እዩ። ምክንያቱ ክድዓት ክድዓት ስለ ዝኾነ መንነት የብለይን፣ ኣነ ናይ ካልእ ዜጋ መንነት እየ ይብለና ስለ ዘሎ እዩ። እንተ ወያነ ግን ንምንታይ እዮም ኣብዚ ፍሉይ እዋናት ዝተፈላለየ ዓይነት መንገድታት እንዳተጠቕሙስ ንሕናሲ የሕዋትኩም ኢና፣ ንሕናስ ምስ ህዝቢ ኤርትራ ከምዚ ጌርና ክንነብር ኢና ንደሊ ዶ፣ ከምዚ ጌርካ ካብዚ መሬት ወሲድካ በትን በትን ጌርካ ምስ ቀይሕ ባሕሪ ጌርካ ምስ ገለ ጌርካ ሓንቲ ዓባይ ዝኾነት ሃገር ኣቒምካ ኤርትራ፣ ምስ ኤርትራውያን ኤርትራ ትበሃል ሃገር ኣቒምና ብሓንሳብ ክንነብር ኢና ዝብሉ ዘለዉ ስለምንታይ እዮም እንድሕር ኢልና፣ እቲ ቀንዲ ፀገሞም ወያነ ንምሉእ ህዝቢ ትግራይ ምስ ኢትዮጵያውያን ኣባኢስዎም እዩ። ምስ ኩሎም ብሄራት ናይ ኢትዮጵያ ኣባኢስዎም እዩ። ካብቲ ዝገርመኩም፣ ወያነ ካብ ኣዲስ ኣበባ ካብ ኣራት ኪሎ ተሰዊባ ክትወፅእ ከላ ልክዕ ኩሎም ብምሉኦም ትግራዎት ኣብ ሙሉእ ኢትዮጵያ ፋሕ ኢሎም ዝነበሩ ብምሉኦም ንገሊኦም ንብረቶም እንዳዘመቱ፣ ንገሊኦም ህይወቶም እንዳቀንፀሉ እንዳበሉ ካብ ኩሉ ብምሉእ ፋሕ ኢሎም ንዝነበሩ ኤርትራ ኣባሪሮም ንትግራይ ከም ዝመለስዎም ርኢናዮም ኢና መስለኒ ብግብሪ። ሕጂ ምስቲ ህዝቦም ኢትዮጵያውያን እዮም ምስቶም ምስቲ ህዝቢ ኢትዮጵያ ኣባኢስዎም ማለት እዩ። ሕጂ ወላ ኣብ ይሃልው ደኣ እምበር ኣብ ውሽጢ ኢትዮጵያ ብረዓድን ብሽበራን ተዋሒጦም እዮም ዝነብሩ ወይ ከዓ መብዛሕትኦም ዳርጋ ጠቕሊሎም እውን ንዓዶም ዝኣተዉ ብዙሓት ኣለዉ ማለት እዩ። ስለምንታይ? ብሰንኪ እቲ እከይ ተግባር ኣብ ልዕሊ ህዝቢ ኢትዮጵያ ዝፈፀምዎ ኣብ ግዜ ወያነ ማለት እዩ። ሕጂ ከዓ ብዓፀፋታት ይምልሳሎም ኣሎ ህዝቢ ኢትዮጵያ። ሕጂ ህዝቢ ኢትዮጵያ ግን ንህዝቢ ትግራይ ኣይኮነን ጥራይ ምስ ኩሎም ብሄራት ናይ ኢትዮጵያ ኣባኢስዎም። ንኩሎም ብሄራት ናይ ኢትዮጵያ ነንሕድሕዶም ከም ዝናቆቱን ነንሕድሕዶም ከም ዝበኣሱን እዩ ገይሩ። እንታይ እቲ ቀንዲ ዕላማ ነይሩ ማለት እዩ ከምዚ ምግባሩ? እቲ ናይ ምንፃል ሕልምታት፣ እቲ ሕልምታት ናይ ዓባይ ትግራይ ምምስራት ዝበሃል፣ ገለ ክፋል ቦታታት ናይ ጎንደር ወሲድካ፣ ገለ ክፋል ቦታታት ካብ ኤርትራ ወሲድካ፣ ገለ ገለ ጌርካ ምስ ሰለጠኒ ኢልካ፣ እቲ ሕልሚ ናይ ዝምታ፣ ናይ ስርቅን ናይ ዘይናትካ ምድላይ፣ ካብ ኣባሓጎታቶም ዝወረስዎ ሕማቕ ባህልን ልምድን ስነ ምግባርን ንዕኡ ንምትግባር ኢላ ዝተበገሰት ጭፍራ ስለ ዝኾነት፣ ነዚ ከገብሩ ክብሉ ነዚ ኩሉ ህዝብታት ኣብ ኢትዮጵያ ኣብ መንጎኡ ምጥፍፋእ ኣሕዲሮም፣ ሕምሽምሽ ኣሕዲሮም፣ ኢትዮጵያ ኣብዚ ንሪኣ ዘለና ደረጃ ኮይና በፂሓ። ሕጂ ንርእሶም እቶም ህዝቢ ትግራይ ዓቕሎም ፀቢብዎም ፀኒቕዎም እዩ ዘሎ። ከም ድላዮም ዝንቀሳቐሱ ስለ ዘይኮኑ ብጎረሮኦም ተሓኒቖም ስለ ዘለዉ፣ ሕጂ እንታይ ይብሉና ኣለዉ ማለት እዩ? እዞም ንሪኦም ዘለና ኤርትራውያን ወያናውያን ማለት እዩ፣ ተጋሩ እዮም ማለት፣ ተጋሩ እዮም፣ ናይ ብሓቂ ተጋሩ እዮም ዝኣመሰሉ ሰባት ኣብኡ እንዳኸድካ መዛሙር ክዝምሩ ንሰምዕ ኣለና። ንሕና ትግራዋይ፣ ትግራይ ትግርኛ ዶ፣ ንሕና ትግራዎት ኢና፣ ሓደ ህዝቢ ኢና፣ ህዝቢ ኤርትራ ክብሉና ንሰምዕ ኣለና። ኤርትራ ግን ሃገር እያ። ብሄረ ትግርኛ ዝነብረላ ሃገር ኣይኮነትን። ኩለን ትሽዓተን ብሄራት ኤርትራ ዝነብራላ ሃገር እያ። ሕጂ እዘን ትሽዓተ ብሄራት ኤርትራ ዝቆምኣ ሃገርሲ ከመይ ገይራ ናይ ብሄረ ትግርኛ ህዝቢ ጥራይ ትኸውን? እቶም ካልኦት ብሄራት ከዓ ኤርትራውያን እንድዮም። ንዕኦም ግን ኣበይ ክሰድዎም እዮም ደልዮም? ናይ ብሓቂ ዘገርም እዩ። ኖ፣ ኖ፣ ኣለዉ ምሳና ሳሆ፣ ኣለዉ ዓፋር ናይ ኢትዮጵያ፣ ኣለዉ ኩናማ ናይ ኢትዮጵያ ምሳና ዝቕመጡ ስለ ዘለዉ፣ ምስኦም እውን ተሰማሚዕና፣ ስኒትን ፍቕርን ጌርና፣ እቲ ፖለቲካዊ ኩነታት ከዓ ሕጂ ምቹእ ስለ ዝኾነ ዝብል ከዓ ኣሎ ዝገርመኩም። ሓደ ዝፀሓፎ ዝረኣኽዎስ ኣብ 2020 ሰለስተ ኣማራፂ ኣለዋና ኢሉ። ሓንቲ ንበይንና ተገንፂልና ከም ትግራይ ክንነብር ኢሉ። ካልኣይቲ ምስ ኢትዮጵያ ብሓንሳብ ኬንና ከም ሃገር ክንነብር። እዚኣ እታ ዝቐለለት ኣማራፂ እያ፣ ግን ውሕስነት የብላን። እቲ ፌደራላዊ ስርዓት ናይ መንግስቲ ኢትዮጵያ ቁሊሕ ኢሉ ክርእየና ኣይክእልን እዩ። እታ ሳልሳይ ኣማራፂት ከዓ ምስ ኤርትራ ሃገር ኮይንና ክንምስርት። እዚኣ እኳ ብጣዕሚ ከባድ እያ። ክትከውን እውን ትኽእል እንተኮይና ግን ግዜ ክትወስድ ትኽእል እያ። ምክንያቱ ብዙሓት ሓይልታት እውን ኣብዚ ከባቢ ይንቀሳቐሱ ስለ ዘለዉ ሲ ብዙሕ ተቃውሞታት ከጋጥመና ስለ ዝኽእል ዘይክሰጠና እውን ይኽእል እዩ። ግን እዚ እውን ከም ሓሳብ ኣነ ሓሲበዮ ኣለኹ እሞ ንስኹም ከ እንታይ ትሓስቡ ኣለኹም ኢሉ ሓደ ፕሮፌሰር እየ ዝብል እዩ ኣብ ኣሜሪካ ማለት እዩ ፅሒፉ ፖስት ገይሩ ማለት እዩ። ሕጂ እዚ ኩሉ ጭንቂ መከራ ፈጢሩሎም ዘሎ ነዞም ህዝብታት እዚኦም ሓደ ብነብሰ ምትሓት ዝሳቐዩ ከም ምዃኖም ኩሉ ግዜ ንዛረበሉ ኢና። ካልእ ቅጥዒ ኣመል ምስ መግነዝ ዝበሃል ኣሎ። እቲ ዘይናትካን ዘይንብረትካን ምድላይን ምግባትን ሕልምታት ማለት እዩ። እቲ ዘሕዝን ከምቲ ዝገለፅክዎ እዞም ወያናውያን ምሳና ዝነበሩ ኤርትራውያን ከይፈለጥና ምስ ንሶም ፀገምና ስለ ዝኾኑ እዚ ንሕና ነካይዶ ዘለና ናይ ፖለቲካዊ ቃልሲ ማለት እዩ። ኣብ ፌስቡክ ይኹን ዋላ ኣብ ሜድያታት ወፂና ቀሊል ፅልዋ ኣይኮነን ዘለዎ፣ ዓቢ ፅልዋ ስለ ዘለዎ ማዕረ ማዕሪኦም ንሶም እውን ኣብ ፌስቡክን ኣብ ሶሻል ሜድያታትን ወፂኦም ቀፃሊ ፅዑቕ ዝኾነ መጥቃዕቲ በብዓይነቱ ሕብሮም እንዳቀያየሩ ይመፁና ስለ ዘለዉ ንሕና ካብዚ ዘለናዮ ንላዕሊ ኣብ ሶሻል ሜድያ ክንነጥፍ ይግባኣና። ስራሕና እዩ። መንግስቲ ኤርትራ እንታይ ኮይኑ መግለፂታት ዘይሃበ ክንብል የብልናን። መንግስቲ ኤርትራ ምስ መንግስቲ ኢትዮጵያ እዩ ዝራኸብ እምበር ምስ ጭፍራ ወያነ ኣብ ሆቴላት ናይ መቐለ ተዓጺጋ ዘላ ዋላ ሓንቲ ርክብ የብሉን፣ ዋላ ሓንቲ ዘተን ካልእን የብሉን ምስ ትግራይ። ምስ መንግስቲ ኢትዮጵያ ጥራይ ቀጥታ ርክብ ዘለዎ። ምክንያቱ መንግስትና ትግራይ ኣካል ናይ ኢትዮጵያ ከም ምዃና፣ ህዝቢ ትግራይ ከዓ ህዝቢ ኢትዮጵያ ከም ምዃኑ ኣሚኑ ብመንግስቲ ደረጃ እዩ ዝራኸብ እምበር ምስ ጭፍራ ወያነ ዘራኽብ ዋላ ሓንቲ ነገር የብሉን። ንሕና ጥራይ ኢና በዚ ናይ ሶሻል ሜድያታት እንዳገበርና ነዞም ዲጂታል ወያነ ኣንጻርናን ኣንጻር ሃገርናን ልዕሊ ኩሉ ከዓ እዚ ኩሉ ፈተነ ዝግበር ዘሎ ሓድነት ናይ ኤርትራውያን ከይገርካ ትበታትን። ሓድነት ናይ ኤርትራውያን እንድሕር በታቲንካ ኤርትራ ሃገር ክትከውን ስለ ዘይትኽእል፣ ፋሕፋሕ እውን ክትብል ስለ ዝኽእል፣ ነቲ ሕልምታት ናይ ዓባይ ትግራይ ንምትግባር ስለ ዝኾነ ንሕና ኢና ብዝያዳ ክነጥፈሉ ዝግበኣና ይብል እሞ ዕድል ዝሃብካኒ ክብረት ሃበለይ። እቲ ካልእ ዘመን ምክታል ዝፍጽሞ ልዕሌና ግን ካባይ ንስኻ ብኣካል ይኹን ዋላ ብኻልእ ስለ ዝፈልጦ ኣቃልዓዮም ኣጸቢቕካ ጥራይ እየ ዝብለካ። ዕድመን ጥዕናን ይሃብካ። ኣሜን፣ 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 ኣሜን። በዓል ሓንቲ በትሪ፣ ኣነ እውን የመስግነኪ ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ ልዑል ምስጋናን ክብርን ምብጻሕኪ። የቐንየለይ። መርሓባ፣ መርሓባ፣ ብሩኽ ምሸት፣ ሰላም በለለይ። ሓራይ፣ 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 ሓራይ። ሰላምታ ክጥዓም፣ ሓራይ። ሓራይ። ክበኩም እየ ደሓን ሎሚ ምሸት። ኩሉ እቲ ግዜ ንዓኹም ጥራይ፣ ሃይ ጥራይ በሉኒ፣ ኣይትደውሉ። ሰላም፣ መርሓባ። ደሓድጉ ከመይ ምሳ? ኣታ ኣንበሳው። መርሓባ፣ መርሓባ፣ ትሕሾ፣ ትሕሾ። ንመን ኮንካ ዲኻ ስምዓኒ ክትዛረብ ከለኻ ሲ? እዚ ወራራት ከሎ ኢሳቅ መሓሪ ጋዜጠኛ እዚ ከምዚ ናትካ እቲ ዘረኡ ትሪር እንድዩ። እወ። ሕጂ ከምዚ ተዓወት ሽዑ ሽዑ ህልም ኢሉ ዝመፀ እዩ ዝስምዓካ ክዛረብ ከሎ ኢሳቅ መሓሪ ሞራል ኢኻ ትገብር። እዚ ናትካ ሰላም ከይበልኩ ይቀዲ ተቃዳዲሞም ዘረባ ኣትዮሞ። Thank you, thank you, thank you. መጀመርያ ንኩሎም እዞም ደቂ ህግደፋውያን ዘበሉ ኤርትራውያን ጥራሕ ንኩሎም እስከ ሰላም በለለይ እሞ። ሰላምታኻ ጥዓም ይብሉ ኣለዉ። ሰላምታኻ ጥዓም። በፂሕና ኢና ኣብቲ ምዕራፍ ናብቲ ሰተ ንበሎም ሰተ ሰምሃር ዝኾነ ናይ ኤርትራ ኩላትና በጥ ኢልና ብሓባር ኮይና ክንፀወየሉ ነዚ ዝሓለፈ ቀሪብና ኢና እሞ ኣጆኹም፣ ኣጆኹም። እዘን ተሪፈን ዘለዋ ዘይጠቕማ ቅላዓት እየን ተሪፈን ዘለዋ እሞ ንኩላትና ኣብቲ ዓወት ብሓባር ክሕውሰና ከም ምዃኑ ኣምላካ ፀገም ስለ ዘይብልና እዚ ቀጥታ ኣብቲ ዘረባና ክንኣቱ ምእንታን ሎሚ ምሸት ብዙሕ ሰብ ከማን ጽበያ እንድዩ ዘሎ። ንሕና ኤርትራውያን ሲ ብተፈጥሮና ለዋሃት እንዲና። ኣብዚ ካልኣይ ወራር ናይ ወያነ ዝነበረ ሲ ቅድሚ ማሜዳ ከለዉ ተላልዮም እተን ሰራዊት ናይ ትግራይ ንትምህርቲ ንገለ ኢለን ሜዳ ከዳ ስለ ዝነበራ ሲ ተላልዮም ሓደ ኤርትራውን ሓደ ትግራዋይ ገረመድን ዝበሃል ተጋዳላይ ናይ ወያነ ነበረ ተላልዮም። ተላልዮም ፍቕሪ ጥርዮም ገለ መለ ፍቕሪ ምስ ኣጥረይዎ ናጽነት ኮይኑ ኣብ ማሊግነት ኣትዮም ተተሓሒዞም። ሕጂ ማሊግነት ተተሓሒዞም ኣጋጣሚ እዚ ሃንደበታዊ ዘይተሓስበ ናይ 98 ምስ ጀመረ ውግእ እቲ ብወገን ወያነ እቲ ከዓ ተጋዳላይ ህዝባዊ ግንባር ኮይኖም ክልቲኣቶም በዚ ናይ ግንባር በዓል ሰንዓፈ በዚ ዘመን ሓትሎ ዛላምበሳ በዓል ዝነበረ በዓል ብኡ እቲ ግንባር ናይ በዓል ፋፀ ሳብኡ እቲ ውግእ ፊት ለፊት ተጋጢሞም ማለት እዩ። ሕጂ እቲ ገረመደንሲ ብሬን ሒዙ ምሕላፍ ከሊእዎም። ተሓቢኡ እታ ብሬን ሕጂ ጠጠው ኢሉ ትንፋፍ ገይሩ ዝተጋዳላይ ናህና ዝነበረ ጠጠው ኢሉ ብድሕሪኡ ከይዱ ቡምባ ከእትወሉ ርኢ ተበለስ ኣታ ገረመድን ዲኻ ኢልዎ። እወ፣ እወ ኢልዎ። ንዓ በል ወያነ ተትኾን ከምኡ ይገበሩ። ንዓ ህደም ኪድ ግደፍ፣ ንዓ እዛ ብሬን ደርቢኻ ህደም ኪድ ኢልዎ። እዚ ሓቀኛ ፍጻሜ እየ ዝነግረካ ዘለኹ። ሕጂ ገረመድን ሆየ ከይዱ ማለት እዩ። ካብ ሞት ድሒኑ ድሕሪኡ መንጢልዎ ክኸውን ጥይት ዋላ ይመንጥሎ ኣይፈለጥናን ማለት እዩ። ስለዚ ንሕና ጨካናት ከም ዘይኮንና ዋላ ንቀትሉና ዝመፁ ርህሩሃት ምኳንና ናይዞም ደቂ ማይ ጠላሚት እዚኣቶም ግን ኣነ እንታይ ምበልኩ መስለካ ስጋተይ ማርያም ንሰብ ሕማቅ ኣይትምነየሉን እንዲኻ። እዚኦም ግን ሰብ ዘይኮኑሲ ዱዱዕ እንድዮም። ነዞም ዱዱዕ እዚኣቶም ሲ ዋላ መርከብ ጌርካ ፅዒንካ ኣብዚ ናይ ሰሃራ ናይ በዓል ሊብያ ዘሎ እሾ ዝስኦል ኣብኡ ትጉሕፎም እሞ እቲ ዋይ ዋየ ዋይ ዋየ ምባል ኣመሎም ስለ ዝኾነ ኣብኡ እንዳተሳቀዩ ምሞቱ። ንዓና ኣብ ልዕሌና ዝገበርዎ ትግራዎት ኣብ ልዕሌና ዝፈፀሞ ግፍዒ ካብዞም ኩሎም ገዛእቲ ዝነበሩ ከም ትግራዋይ ገይሩ ንዓና ዘባዘጠወናን ዝኸድዓናን የለን። ነዚኦም ትግራዋይ ኣይትበል ኢሉ ኤርትራዊ ክዛረብ ከሎ ሲ ኣነ ይሓዝን እየ ናይ ብሓቂ ክገርመካ። ምክንያቱ ዋላ እዚ ዝብል ዋላ እቲ ከምኡ ዝተዛረቦ እኮ ስምዓያ እታ ናይ ወዛግር ደርፊ እዛ ናይ ቀደም ተወሊደላ ምባል የብላን ጣቋ ዝበላ ወዛግር ሲ ናይ ትውልድኻ ኤርትራዊ ኮይኑ ኣይኮነን ትገዳስ ንኤርትራ እንታይ ገይርላ እንታይ ይገብረላ ኣለኹ ኢኻ ዘለካ። ብዙሓት ካብ ኤርትራ ወፃኢ እኮ ነዛ ሃገር እዚኣ ተቃሊሶምላ እዮም። ህይወት ከፊሎምላ እዮም። ዜግነቶም ከዓ ክቡር እዩ። ሓደ ካብኣቶም ኣምሓራይ ናይ ናቕፋ ተማረኸ ናይ 77 እንድሕር ዝክሮ ኮንካ ምስ ተማረኸ ኣይከይድን እየ ኢትዮጵያ ኢሉ ስጋብ ሕጂ ብህልው ኣሎ ብህይወት ኣሎ ማለት እዩ። ተዋጊኡ ሰንኪሉ ማለት እዩ። ሕጂ እንታይ ክብል ደልየ ነዞም ፍንፉናት መላሓትኪ ጥፋኦም ካብ ወያነ ዝገደዱ ልሙሳት ዕሱባት ናይ ገንዘብ ብሰብ ብገንዘብ ኣይነብርን እዩ። ብታሪክ እዩ ዝነብር ሰብ። ነዛ ዘይጠቅም ዓለም እዚኣ ማንካ ከየልዓሉና እዮም ተደፊኦምና ደቂ ህዝቢ፣ ደቂ ሃገር። ጭራ መሬት ኣይኮኑን፣ ንምሉእ ኤርትራ እዮም ተሰዊኦምና። ኣረጋይ ሓጎስ መበቆሉ ዘይፍለጥ ንባዕሉ ሲ ንተኪኤ ቀሽስ ጅግና ይብሎ ነይሩ፣ ብኣመይ ይሰምዖ ነይረ ነው። ካብቶም ናይ የማን ምንቅስቃስ ዝነበሩ ሃዲሙ ዝመፀ ሓደ ተኪኤ ቀሺ ካብቶም ጀጋኑ ኢሉ። ተኪኤ ቀሺ ካብቶም ሽለት ደቂ ሽለታት እዩ። ኣዲኡ ባዕላ እንዳ ሓንሰርፋይ ከይዳ እንታይ ከም ዝበለት እንድሕር ትፈልጥ ኮይና እዚ ኣዲኡ ከይዳ እንዳ ሓንሰርፋይ ካባኻ ካብ ኣቲ ድብሉ ከምቲ ሓውካ ተሰዊኦም እንተትኾኑ ምሓሸን ነይሩ ኢላቶ። ተረዲእካ ኣሎ? ሕጂ ነዞም ኩሎም እዞም ንብሎም ዘለና እዞም ትግራዋይ ኣይትበሉ፣ ብትግራይ ኣይትዛረቡ ዝብሉ ሲ እንታይ እሞ ነዚኦም ተዓድመ እንዲያ ከይደ ኮይኖም ነዚኦም ዋላ ዓዲሳ ሕጂ ብሬን ጌርካ ንኩሎም ተትርስሶም ጽቡቅ። ናይ ኣነ ብዘይ ቀልዓለም እየ ዝብለካ ዘለኹ። ኣነ በጀካ ሃይማኖትካ እንታይ ትብሎም ንዓይ ኤርትራ እዩ ሃይማኖተይ ንዓይ። ሃገረይ እዩ ሃይማኖተይ፣ ተረዲእካ ኣሎ? እምነተይ ከዓ ህዝባዊ ግንባር እዩ እምነተይ ከዓ፣ ካልእ እምነት የብለይን ኣነ። ዝኾነ ሰብ ዝፈልጦ እዩ ማለት እዩ። ሕጂ እንታይ ክብል ደልየ ግን ናይዞም ዓጋመ እዚ ኣርእስቲ ኣምፂእካዮ ዘለኻ መዓልታዊ ትገብሮ ዘለኻ ጎስጓስ ብዛዕባ እዞም ዓጋመ ፍረ ተረኺብዎ እንድዩ፣ ድርብ ፍረታት ክርከቦ ከም ምዃኑ ከዓ ፍሉጥ ስለ ዝኾነ እዞም ዝገፍዑናን እዞም ደጋፍዑናን ፅባሕ ንግሆ ኣብ ቅድሚ ዓይንና ህልዋት ኮይንና ኩላትና ስቃይናቶም ክንርኢ ምዃንና ርሑቕ ኣይኮነን፣ እዚ ቀረባ እዩ። ስለዚ እታ ትገብራ ዘለኻ ጎስጓስ ምስ ሙሉእ ሞራልካ ኩሉ ሰብ ክገብሮ ዝግብኦ ትገብር ስለ ዘለኻ ሓቦን ፍናንን ኣብ ንዓኻ ኩሉ ግዜ ኣብ ጎንኻ ከኣ ኣለና። ሄኖባይ ነዚኣ ክብል እየ ደልየ ማለት እዩ። ሕራይ ወዲ ሓድጉ፣ ኣነ እውን ኣዝየ የመስግነካ። ጸጋይ ሓድጉ ብልቢ የመስግነካ። ብስመይን ብስም ተኸታተልቲ መደብና ልዑል ምስጋናን ክብርን ምጻእካ የቐንየለይ። ኣነ እውን የመስግነካ። ኦኬ ሄኖክ፣ ሕራይ ሰላም በለለይ። ሰላም፣ መርሓባ፣ መርሓባ። ሕራይ። ዓወት ንኤሪትሪያ። ዓወት ንኤሪትሪያ። ሃሎ። መርሓባ ዓወት። እንታይ ደኣ? ጠሚኻ ዲኻ? ድምፂ የለን። እወ፣ ጠሚኻ ኢኻ ትመስል። ዓው በል። እሞ ኣብ ብልግቲ ዘላ ማለት እዩ። በቃ ጽቡቕ ኣለኻ። ኣብዚ ናይ ሎሚ ሕጂ ጽቡቕ ኣለኻ። ኣብዚ ናይ ሎሚ ኣርእስቲ፣ እቲ ሕጂ ዝግበር ዘሎ ዓጀውጀውስ መበገሲ እንዲ እቲ ልሙድ እዩ፣ ካልእ ኣይኮነን። እቲ ቅድሚ ሕጂ 20 ዓመት ክንመጾ ዝጸናሕና እሱ መቐጸልታ ናቱ እዩ። ገና ስለ ዘይተቐበሩ ካብቲ ኩሉ ኢትዮጵያ ተኣኪቦም ኣብ መቐለ ተጸብጺቦም ስለ ዘለዉ እቲ ሕማቕ ስራሕ ንኸይገድፉ ጥራይ እዮም ዝብልዎ ዘለዉ እምበር ከፍርዩ ማለት ኣይኮነን። ፈልጢኦም ሰሙን ከም ዘየፍርዩ። ሕጂ እንታይ እዩ ገለ ሰባት እንዳሓበሉ ካብቲ ናይ ኢትዮጵያ ሃብቲ ዝዘረፍዎ ብኡ ጌርካ እንዳሓበልካ ገለ ሰባት እንዳሰለልካ እዩ። ነዚ ኩሉ ክንፈልጥ ትማሊ መን ምዃና ወያነ ፈሊጥናያ። በዚ ሎሚ ዝገብርዎ ዘለዉ ዓጀውጀው ክንደናገር ኣይንኽእልን ኢና ማለት እዩ። ምክንያቱ ድሕሪ ምውዳቕ ሃይለ ስላሴ ምስ ምምፃእ ስርዓት ደርጊ ብረታዊ ቃልሲ ክጅምሩ ከለዉ ንትግራይ ኢሎም እዮም ተቓሊሶም፣ ንዓባይ ትግራይ። ኣብቲ 76 ዝገበርዎ ማኒፌስቶ ንዓባይ ትግራይ ዓሰብ ዝሓዘ፣ ተከዘ ሰጊርካ መሬት ናይ ጎንደር ቆሪስካ ንሱዳን ክዳወብ እዩ ነይሩ ሕልሞም። እሱ እቲ ዓባይ ትግራይ እዮም ዘለዉ ሕልሞም። ዝገበርዎ ወራር ይኹን ካልእ ካልእ ከዓ ኩሉ ምስኡ ዝኸይድ ማለት እዩ። እዚ ኩሉ ዝገብርዎ ዝነበሩ ቃልሲ ንዓባይ ትግራይ እዩ። ደሓር ኣብቲ 89 ነታ ኢህኣዴግ ክትቀውም ከላ ተገዲዶም እዮም። ምክንያቱ ልዕሊ 10 ዝኾና ውድባት ነናፅነተን ዝቃለሳ ኣብ ኢትዮጵያ ስለ መፂአን ዝነበራ ምስአን ሓደ ኮይኖም እዮም ኣብቲ ኢህኣዴግ ዝብል መስሪቶም ማለት እዩ። ስለዚ እታ ሕልሚ ዓባይ ትግራይ እውን ኣብ ርእሶም ስለ ዘላ እቲ ክልላት በታ ኣብ 76 ዝገበርዋ ነቲ ክልላት ብኡ መቃቂሎሞ። ምክንያቱ እቲ ዓንቀፅ 39 ከዓ ኮፍ ኣቢሎማ ከም ኣማራፂ ማለት እዩ። ክልተ ዓይኒ ሪኦም ኣብቲ ኢትዮጵያ ክኸውን ደልዮም ክዝርፉ ደልዮም እቲ ከዓ ትግራይ ከዓ ደልዮም ማለት እዩ። ምክንያቱ ትግራይ ከዓ ክኸውን ኣይክእል። ስለዚ ነታ ዓንቀፅ 39 ኣፅዲቖም ነታ ክልል ከዓ ትግራይ ዓባይ ኣዕብዮማ ማለት እዩ። በታ ናይ 76 ዝገበርዋ ተከዘ ሰጊርካ መሬት ጎንደር ትቆርስ በቲ ከዓ መሬት ኤርትራ ንመንግስቲ ኤርትራ ኣመስኪርካ ከዓ ንዓሰብ ምውሳድ ወይ ከዓ ንመንግስቲ ኤርትራ ማለት እዩ። ስለዚ ወላ ሓንቲ ካልእ ሕልሚ የብሎም። ንሱ እዩ ወራር ዝገበሮ፣ ንሱ እዩ ፈለማ ቀዳማይ ወራር ንሱ እዩ ነይሩ። ድሓር እዩ ዝተሓሸውያ ኣትዮም ዓቕሚ ምስ ሰኣኑ መሊስካ ዝነበረ ድሕሪ ብይን እውን ዝነበረ ዓጀውጀው ክሳብ ሕጂ ዝነበረ እዚ 20 ዓመት ዝረኣናዮም ሓይላት ተፀጊዕካ እውን ነቲ ሕልሚ ንምስሳይ እዩ ማለት እዩ። ወላ ትማሊ ሰላም ምስ መፀ ተኸብኪቦም ብደንጎላ ንመቐለ ምስ ኣተው ክልል ትግራይ ጠፍታዮም በይኖም ኣይንቕበሎን ኢና ብውድብ ሕቡራት ሃገራት ዝፀደቐ ፍርዲ ብይን ኮሚሽን ዶብ ኣይንቕበሎን ኢና ኢሎም ብወግዒ ማለት እዩ። ሰማያዊ ሰልፊ ገይሮም። ብዜናኦም ከዓ ዘርጊሖሞ ማለት በታ ቴሌቪዥን ሽዑ ትግራይ ነይራ። ስለዚ ሕጂ ኣብ መቐለ ተኣኪቦም እንታይ እዮም ዝብሉ ዘለዉ? ኣግኣዝያን ክብሉ ክእሉ ሕልሚ ዓባይ ትግራይ እዩ። ንሕና ትግርኛ ኢና ክብሉ ክእሉ ሕልሚ ዓባይ ትግራይ እዩ። እዚ ሕማም እዚ ከዓ ክሳብ ካብ መሰረቶም ተመንቂሶም ዝጠፍኡ ከምታ ናይ ስርዓት ደርጊ ክሳብ ዝሓቁ ካብቲ ቀርኒ ኣፍሪካ እዚ ሕልሚ እዚ ክገድፍዎ ኣይኮኑን። እንታይ ደኣ ሕጂ ሰብ ጥራይ ክደናገር የብሉን። ንዕኦም ሰሚዑ ሲ ሰብ ክደናገር የብሉን። ሰብ ከዓ የደናግሩ ኣለዉ ሓደ ክልተ ብኣውራጃ ክመቃቀሉ ይፍትኑ፣ ገንዘብ ሓቢሎም ብሓደ ሓደ እተን ገንዘብ ክሳብ ዝውዳእን እሶም ከዓ ክሳብ ዘለዉ ጥራይ እዩ። ስለዚ ሰብ ኣብዚ ክታለል የብሉን። ዝገብርዎ ፍረ ከዓ ዋላ ሓንቲ የለን። ሕጂ መሓውሮም ተቆሪፁ እዩ፣ ኣስናኖም እውን ተማሒዩ እዩ። ውሕውሕ እዮም ክብሉ ኣይነኽሱ ኣይከዱ ማለት እዩ። ስለዚ ህዝቢ ነዚ ክነቕሓሉ ኣለዎ። ሕጂ ግዜ እዚ ብፍላይ ኣብዚ ኣብ ገለገለ ሜድያ ኤርትራውያን እንዳሓበልካ ካልእ ካልእ ዝግበር ዘሎ ጎስጓስ ትርጉም ዘይብሉ ምዃኑ እዩ። ኣድህቦና ንምጥዋይ ዝገብርዎ ዘለዉ እዩ። ከፍርዩ ከም ዘይኮኑ እሶም እውን ይፈልጡ እዮም። ስለዚ ታንኪዩ ስለ ዝሃብካኒ ዕድል። ሕራይ ዓወታ፣ ኣነ እውን ኣዝየ የመስግነካ። ብስመይ ብስም ተኸታተልቲ መደብና ልዑል ምስጋናን ክብሪ ምብጻሕካ የቐንየለይ ዓወት ንኤሪትርያ። መርሓባ። ሪጋ ጥራይ ሓዙ ክበኩም ይዕድል። ሎላ ኣማን። ሃሎ ሎላ። ሰላም ሰላም። መርሓባ መርሓባ። መርሓባ፣ ከመይ ምስኺ? እግዚኣብሔር ይመስገን። እንኳዕ ደሓን መጻእካ። እንኳዕ ደሓን ጸናሕኺ። ደሓን ዶ? ኩሉ ኸይር ኸይር ሎላ፣ ኩሉ ኸይር። ሰላም በለለይ እስከ እዞም ተኸታተልቲ መደብና። ራይ ሰላምታ ከጠዓሙ ይብሉ ኣለዉ። ናይ ትማሊ ኣብ መንጎ እንዳወዳእና ደዊልኪ ነርኪ። ወልካም ሕጂ። ኦኬ፣ ደሓን። እዚ እቲ ዘረባ ዝደጋገም ዘሎ። ኣራ ቀጽሊ። እሶም ክዓፍሩ ንሕና ነቲ ዓፍሮም ዘግ ክነብል ክንረባረብ ኢና ደሓን። እንታይ እቲ ርእሲ ምትሓት እንድዩ እቲ ንዕኦም ሕማም ነብሶም ዝፃወተሎም ዘሎ። ዲኣምኑላ ከዓ ኮይኖም ንዓዓ እዛ ርእሰ ምትእምማን ትብሲ ኣብ ሕሉፍ ታሪክ ናቶም ክስንዱ ኣይክእሉ። እንትርፎ እቲ ታሪክ ዝተሰነደ ክፅይቁ ተደይኮይኖም እዚኣቶም ታሪክ ናቶም ክስንዱ ይክእሉ እዮም። በቲ ታሪክ ናቶም ካይኮርዑ፣ በቲ ታሪክ ናቶም ካይመሃሩ፣ ስገራውቶም ሰላም ካይገብሩ ኣኺሎም ምሳ ኮይናታ ትዕድልቶም ተዓጭኦም ስሳ። ስለዚ ኣብቲ ናቶም ኣተገባብራ ሕጂ ሕሉፍ ታሪክ ገንፂሎም ንዑ ተደይ መሐሾሞ ብኡ ተደይ ተማሂሮም ካብኡ ድገደለ ጋዕጋዕ ታሪክ ዝስንዱ እንድሕር ኮይኖም ካብዚኦም እንታይ ኢና ክንፅበ ንኽእል? ምናልባት ግን እታ ኣነ ከም ርእይቶ ንህበላ ከምዚ ሕጂ ሳሙኤል መምህር ሳሙኤል መን እዩ ዝዛረበላ ነበረ፣ ዋላ ሓደ መን እዩ ስነ ጥበባዊ ዝዛረብ ነበረ። ከምኦም ወዲ ከምኦም እቲ ናህና ላሃጃ ተጠቒሞም፣ እቲ ዕባይ ናይቲ ዓዲ ተጠቒሞም፣ እቲ ኣፍልጦ ናይቲ ዓዲ ናይቲ ህዝቢ ይኹን ናይቲ ሃገር ኣካይዳ ሕግታት ትፈልጥ ትፈልጦ ተኣምኖ ዝነበረ ሕጂ ከምዚ ዓይነት ክጨማለቕ ከሎ እቲ ሓደ ሓደ ምናልባት ናብ ከምኡ ዓይነት ካየዝንባዓካ ወይ ከዓኒ እንታይ ኣብ ጥርጥር ንከይኣቱ ተደይ ኮይኑ ንደጋግሞ እቲ ዘረባ ናይዚኦም ሲ ድትረኽ ታሪክ የብሎምን። ርእሰ ምትእምማን ዝበሃል ሲ ካብ ነፍስኻ ኢኻ ተጉዕዝ። ካብ ነፍስኻ ኣነ ኣነ ደ ኣነ ኣነ ከግብራ ዝኽእል ነብሰይ ድሕሪኡ ኸ ኣብቲ ጉጅለ ድመፅእ ድዩ ኣብቲ ሓዳርካ ድመፅእ ድዩ ኻ ሓደ ሰብ ክንዲ ሰብ እንድሕር ደኣ ኮይኑ ሓዳር ክገብር ኣለኒ ክብል እንድሕር ደኣ ኮይነ ኣነ ነታ ሓዳረይ እንታይ ክገብረላ ኣብ ነፍሰይ ኣብ ርእሰ ውሳነ ናተይ ተመርኪሰ ነታ ሓዳረይ ሓዳረይ ከብላ ዝኽእል ሰብ እዩ። ናይ ስድራይ ምርኮሳ ወይ ከዓኒ ናይ ሰብኣይ ምርኮሳ ኣይኮነን። ስለዚ ከምኡ ፈጢርና ኸ ናብ ሃገር እስከ ንኺድ። ሃገር ሃገር ክገብራ እንድሕር ዝኽእል ኮይኑ ርእሰ ተኣማምኖ ናይ መን ናተይ ናይ መን ናይቲ ሓደ ናይ መን ናይቲ ሓደ ይኺድ ይቐፅል ኣብ ሓላፊ ይምፃእ። እዚ ሓላፊ እንታይ ተመርኪሱ ርእሰ ተኣማምነት ንመን ነቲ ትሕቲ እዩ ዘሎ ክኸውን ይኽእል ድዩ? እዋ ልክዕ ርእሰ ተኣማምነት ካብ ነፍስኻ ይብገስ። ነቲ ብፃይካ ከዓኒ እንታይ ዓይነት ርእሰ ተኣማምነት ከም ዘለዎ ከዓኒ ትሪኦ ኢኻ፣ ትዕዘቦ ኢኻ፣ ኣብ መደምደምታኻ ትበጽሕ። ዞባ ግንባር ርእሰ ተኣማምነት፣ ንቕሓት፣ ዕላማ፣ መትከል ንጹር ደኣ እዩ ንዕዊትዎ እምበር ኣጽዋር ኣይዐወቶ፣ ብዝሒ ሰራዊት ኣየዐወቶ፣ መሬት ስፍሓት መሬት ኣየዐወቶ። ሕሉፍ ታሪኽና ንዘክር። ሸርሸራ ሓደ ሰብ ዝወፀ ኣይመስለካን ይኸውን። ስጋዕ ዓንቀሩ ዓጢቑ፣ ቁፅሪ ሰብ ብዕፅፍታትካ ናትካ ተኸሚሩ፣ 75 ወይ ከዓ 70 ሚእታዊት መሬት ከም ድላዩ ጠንቀላዕላዕ ዝጥቅሰሉ ሒዙ፣ ኣብቲ እዋን እቲ ግን ርእሰ ተኣማምነት እንታይ እዩ? መንግስቱ ደይዓጠቓ እንታይ እያ ነይራ? ሓሞት ወይ ርእሰ ተኣማምነት እዚኣ እዩ ደይዓጠቓ እምበር ኩሉ ዓጢቑ እዩ ስጋዕ ዓንቀሩ። ብዘይ ሓሞት ወይ ብዘይ ርእሰ ተኣማንነት ግን ክትዕወት ትኽእል ዶ እዩ ዝበፅሕ። ታሪክ ተሓሊፉ፣ እዚ ታሪክ እዚ ከዓ ይድገም ኣሎ። ልክዕ ተወሊዱ ኣፅዋር ስጋ ዓንቀሮም መፅዩ፣ ሰራዊት፣ ህዝቢ ዘይብሉ ሰራዊት ማዕበል መፅዩ፣ መሬት ክግብቱ ሓቂ ዕላማ ሒዞም ደይ ምብጋሶም፣ እቲ ተንኮል ተባዕተ ተንኮል ሒዞም ዝተበገሱ እሞ ከዓ ዋላ ነቲ ተንኮል ትብሎ እኮ ዋላ ንዓይ ኣዋጣኒ እዩ ዝብሎ ሕማቕ ሓሳብ ወይ ተንኮል ትዕውተኒ ኢለ ርእሰ ተኣምነቱ ክገብረሉ እኮ ኣለኒ። ርእሰ ተኣምነት ክገብረሉ ኣለኒ። እቲ ናተይ፣ ኣነ ናተይ ዕላማ ዝብሎ ርእሰ ተኣምነት ተዳገረ ንክዕወተኒ። ርእሰ ተኣምነት ተደይሃሊ ግን ዝሓለፈ ማዕበል እንታይ እዩ ነይሩ? ዝሓለፈ ፅዋር፣ ዝሓለፈ ቁፅሪ ሰብ ኣብ ምንታይ ተሸቢቡ? ከም በረድ ኮይኑ ተሪፉ። ስለዚ እዚ ናይ እዚኣቶም መረብረብ፣ መረብረብ፣ መረብረብ መሰልቸው። ምናልባት እዞም ዕሱባት ኣብ ውሽጦም ሓደ ነገር ግራጭ ኣሎ እየ ዝብል ኣነ። ኣብቲ ውሽጦም ሓደ ግራጭ ኣሎ ብወገቡ ውሽጢ ውሽጢ ደሳቂዮም። እዚኣቶም ኣይናህናን እዮም። ኣይናህናን እዮም። ምክንያቱ ተሓቢኦም ዝፀንሑ እስከ ደኾን ከምዚ ላንጋ ላንጋ፣ ማዕበል ማዕበል ተመፀ ነዚ ሃገር እዚኣ ንምፅላም፣ ንምኽሓድ፣ ንምክፋእ እስከ ደኾን መዕለቢ እንታይ ደኾን ክኸውን ኢልካ ናይ ምፅባይ ላንጋ ላንጋ ምዃን እንተረኣይዎ እቲ ነገር ግን ንዕኦም ስለ ዘየዋፅኦም ናብኡ ምቁምጣዕ እዩ ዘዋፅኦም ነዚኣቶም። ስለዚ ኣነ ኣብ ውሽጥና ዘሎ ሓይሊ፣ ኣብ ውሽጥና ዘሎ ርእሰ ምትእምማን ኣንፃር ናይ እዚኣቶም እንታይ ዓይነት ሓይሊ ወሲኹ፣ ናህሪ ወሲኹ ክኸይድ ኣለዎ ደኣ ንዘራረብ፣ ንመያየጥ እምበር ናይ እዚኣቶም ኣኺሉ ተሪፉ። በቃ ሕብእኒ ሕብእኒ እያ መፅያ ዘላ ሕጂ። ኣበይ ሕብእኒ ሕብእኒ? እዚኣቶም ተዋሓስና ኢሎምና ከማን በቲ ጥዑም መልሓሶም ተዋሓስና ተትብሉና ኣነ እውን ነደይ መዋሓስኩም ነይረ። ሽም ዘለዎ ጣዕሚ ክኾነሎም ንዕኦም ግን ተዋሓስና ተትብሉ ንሓስብ። ኣብ ማውትና ግን ንመን ክንመሰሎም እዚኣቶም? ኣብ መሬትና መቸም ዝቐተሉና ማእሲ ሄዱ። ኣብቲ ግሩህ ልብና፣ ኣብቲ ፈቃር ልብና ከሎ ደገርሁና መዓስ ውሒዱ። እዛ ትግራይ ትግርኛ ዋላ ሓወይ ሓፍተይ ኣይንፋለጥን ኢና። ኣሕዋትኩም ሕቆፉ፣ ብሄራትኩም ሕቆፉ። ሕቆፉ። ትግርብትና ንሕና ኣይንርሕቆን ኢና። እቲ ሰላም ናይ እግዚኣብሔር ኣይንርሕቆን ኢና። እንተ ካልእ ግን ጽቡቅ ገርኩም ስለ ዝመሃርኩምና ወደሓንኩም። ግዜ 20 ዓመት ቀሊል ግዜ ኣይኮነን። ግዜ እውን፣ ሓኪሉ ምሳኹም ተፃዊትኩምሉ ንግዜ፣ ንሰብ ጥራሕ ደይኮንኩም ንግዜ እውን ተፃዊትኩም፣ ንግዜ እውን ጌር ኦቨር ኢልኩም። ሰብ ጥራሕ ኣይኮነን። ስለዚ ኣሕዋት ንሕና ከብለና ዝኽእል ርእሰ ተኣማምነት፣ ርእሰ ምትእምማን ናይ መሪሕነት፣ ርእሰ ምትእምማን ኣብ ውልቂ፣ ኣብ ሰራዊት፣ ርእሰ ተኣማምነት ኣብ ህዝቢ፣ ኣብ መንግስቲ። ንሕና ንሱ ንሕና ኮይና ተደሚርና ከዓኒ ጎብለል ናይ ጎባልል ኮይንና ንርከብ። ስለዚ እቲ ናቶም ኣካይዳ ግን ክዓፍርሉ እዮም። ንሕና ከዓ ገና ኣይንርብርብን ኢና፣ ኣይንርብርብን ኢና። ሓደ ይምፃእ ምሁር፣ ሓደ ይምፃእ ስነ ጥበባዊ፣ ሓደ ይምፃእ ሓደ፣ ገና፣ ገና፣ ገና። እቲ ብዓብዪ ሰንደሎ ኮንደሎ ዝፀንሐ ናብኡ ክኸይድ እዩ ዝመርፅ። ንዓይ ከምዚ ዝረኣየኒ ገና ኣለዉ ኣብቲ ውሽጥና ናብትን ናብትን ክብሉ ክላኽዑ ዝፀንሑ ናቶም መደብ እንዳተቓልዐ ስለ ዝኸይድ ናብ ከምኡ እዮም ዝኸዱ ዘለዉ። ነዚኦም እዮም ከዓ ደቂ ገድሊ ልባ ዝኸዱ ዘለዉ እምበሪ ሕጂ ትግራይ ትግርኛ ደቡብ ሰሜን፣ ደቡብ ስታይ እንዳልካ ምፅግጋዕ ምፍሕፋሕ ከም ዓበቕ ጤል ኣይተድልዩናን ኢኹም፣ ኣይተድልዩናን ኢኹም። ንሕና ንሕና ኢና፣ እስኹም እስኹም። ኣይንቀራረብን ኢና። ኣብዛ ወርሒ ዘይትኣክል ዘረባ ሕጂ ህዝባዊ ግንባር፣ ታሪክ ህዝባዊ ግንባር ምትንታን ሕሉፍ ኮፍ ኢሉ ኣሎ ሰነድኩም። ካላሽን፣ እዛ ሓንቲ ካላሽን ዝወሰድኩማ ኮፍ ኢላ ኣላ ኣብታ መዝገብ። ተዘኻኽርዎ ንሰብ የለን ወይ ተረድእዎ ንሰብ የለን። ሰናይ ምግባር ናይ ህዝባዊ ግንባር ኣብ ቦትኡ ኣሎ። ኣይረዓምኩሞን፣ ተበሊፅኩም፣ ኣይከሓስኩሞን። ኣምሳያ ደኣ፣ ኣምሳያ ደኣ እሳተ ጎመራ ኩዒኹምልና እምበር ነዚ ምስጋና ሕጂ ንመን ከተለውሁ፣ ንመን ከተደናግሩ፣ ንመን? ይኣኽለና፣ ይኣኽለና፣ ይኣክል ምስ ወያነ ይኣክል። እቲ ዓርበቶም ግን እንሻላ ንሪኣ ንኸውን፣ ንሪኣ ንኸውን። የቐንየለይ። ቴንክ ዩ ሎላ፣ ኣነ እውን የመስግነኪ ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ ልዑል ምስጋናን ክብርን ምጻኺ የቐንየለይ። ቴንክ ዩ። ሓራይ ብዙሓት ኢኹም ዘለኹም መስለኒ። እዚ ናይ ዓጋመ ሽጣራታት ምምካት ጥራሕ እዩ። እዚ ግዜ ተለካ ገለ ክብል። ኦኬ። ቪቫ ኤረና፣ ቪቫ ኤረና። ሓራይ ቪቫ ኤረና ግዜ ይብልክን መስለኒ። Attachment unavailable, attachment available. ሓራይ ደሽክ ገብረ። ደሽካ ገብረ። መስመርካ ወያነ በሊዕማ መስለኒ የለኻን። መስመርካ የለን ደሽኪ። ወዲ ህግደፍ ትብል ኣለኻ። መን ኢኻ ወዲ ህግደፍ? ናይ ሓቂ ድዩ ናይ ስርቂ? ሄሎ፣ ሄሎ፣ መርሓባ። ሄሎ፣ ሄኖክ፣ ከመይ ቀኒኻ? መርሓባ፣ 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 ወዲ ህግደፍ፣ ከመይ ኣምሲኻ? እግዚኣብሔር ይመስገን። ኣነ መጀመርያ ግዜ እቲ መደብ ሎም መዓልቲ ጸገም ከኣ እቲ ሰዓታት ስራሕ ኣጋጣሚ ትካን እምበር ኣጽያ ነይረ ሕጂ እውን። እቲ ሓለፍቲ ግዜ ንኩላና ደሳቲ ስለ ዝኾን ብጣዕሚ ጽቡቅ ነይሩ። ዝተረፈ ኩሎም፣ ደቂ መትከል ሃገራውያን ህግደፋውያን፣ ሰላም እምበረለይ። መርሓባ፣ ሰላምታኻ ጣዕሚ ኣለዎ። ቀጺለ ሕጂ ሕጽር ኣቢለ ግዜ ስለ ዘይብለይ ኣብዚ ናይ ሕጂ ርእስኻ፣ ንእሽተይ ኩሉ ተባሂሉ እንዲ ንእሽተይ ክውስኸላ ደለ ግን እዞም ሰባት እዚኦም ሓደ፣ መባእስቶም ወይ ከዓ ኣይመረጹን። እሳ ክብል ዝኽእል። ምክንያቱ ህዝቢ ኤርትራ፣ ዝተበገሰለን ሰለስተ ቃላት ነይረን ካብ ሰውራ፣ ጀሚሩ። እዚ ከዓ ብግቡእ ስለ ዝሰረጸ፣ ንህዝቢ ኤርትራ ይኹን፣ ንማንም ኤርትራዊ፣ በዚኦም ክበሃል ወይ ክሰዓር ኢልካ ኣይሕሰብን። እሰን ከዓ እቲ መጀመርያ ንቕሓት ዝበሃል ኣሎ። ንቕሓት ውዳቤ ድሕሪ ምዕጣቕ። ህዝባዊ ግንባር ጋና ከሎ ካብ ሰውራ እዚ መስርሕ እዚ በዚ ዝተመልመለ ሰራዊት፣ በዚ ዝተመልመለ መንእሰይ እዚ ይመስል። ካብ 1991 ከዓ ልክዕ ክሳብ እዚ ሰዓት እዚ በፂሕናዮ ዘለና ከዓ ይሰርሓሉ ኣሎን ይቕፅል እዩ። ነዚ ሓደ ንቑሕ ህዝቢ ብዛዕባ ሃገሩ፣ ሃገሩ ከመይ መፅያ፣ መን ይፈታዊን ፀላኢ እውን፣ እንታይ ብቕዓት ኣለዎ፣ ውሽጣዊ ስርዒታቱ ዝፈልጥ፣ ውዳቢኡ ዝፈልጥ ህዝቢ ብሓደ ርእሲ ኩዕንቲ ቆማል ኣብ ምልማን ዘሕለፎ ዓጋመ ባኮ ርእሲ ክሰዓር እዩ ወይ ከዓ ክዳህለል ኢልካ ኣይሕሰብን። እንታይ ደኣ ልክዕ ከም ዝገልፅዎ ዝፀንሑ ገለ ገለ ከዳዓት ኣለዉ። ኩሉ ግዜ ማዕረ ክትከይድ ኣይትኽእልን ኢኻ፣ ብረብሓ ዝኸዱ፣ ከምኡውን፣ ትግርኛ ናህና ዘጥረዩ፣ ርፍራፍ ናህና በሊዖም ዝዓበዩ ደቂ ኣርባዓ እውን ኣለውና። እዚኦም ከዓ ናቶም ሕማም እዩ። እቲ ሕማም ናቶም ተወሊዶም እዮም፣ ተውሊድ እዮም እዞም ሰባት እዚኦም። እንተ በቦኦም፣ እቲ ትማሊ ዝጥፍልቆ ነበሩ ንህዝቢ ኤርትራ ኣቦታቶም እዮም። እዞም ኣብ ሳሕል፣ ድራር ኣሞራ ገይርዎም፣ ዘሎ ህዝባዊ ግንባር ኣቦታቶም እዮም። ስለዚ ናይ ኣቦታቶም ሕማም ኣለዎም። ኣብ ሃገርና ዓብዮም መንነትና ወሲዶም እቲ ናይ ኣቦም ሕማም ስለ ዘለዎም ግን ሕኒን ክብሉ እዮም ዝነብሩ። ንሕና ባንዴራ እንዳገበሩ፣ ንሕና መንነት ሒዞም፣ ትግራይ እውን ብዙሓት ማዓስከራት ኣለዋ። ንሳተን ከዓኒ ካብ ነፍሲ ወከፍ ኤርትራዊ፣ ስፖንሰር ንዑ ዝተሓስበ ስም ኤርትራውያን ኣብ ደገ ወፂኦም ኤርትራውያን መሲሎም ኣብ ፈቐዶ ኣብያተ ፅሕፈት እንዳኸዱ ኣድማዶ መንግስቲ ከምዚ ገይርና ኣሎ እንዳበሉ ኤርትራውያን ተመሲሎም ዝሰርሕዎ ዘለዉ ሽርሕታት ደኣ እምበር እቲ ንፁር እቲ በዓል ዕላማ በዘን ሰለስተ ቃላት ተመልሚሉ ተሃኒሱ፣ ኩሉ ነገራቱ ብቑዕ ኮይኑ ዝቕፅል ኤርትራዊ ግን ከምዚ ናቶም ኣይገብርን እዩ። ስለዚ ብሕፅር ዝበለ እዞም ሰባት እዚኦም ኤርትራውያን ኣይኮኑን። ዋላ ዜግነት ተሃልዎ እምበር ሓንቲ ገሊፃተን እያ። ዜግነት ይሃልዎም ደኣ እምበር ንኣንጻር ኤርትራን ኣንጻር ህዝባን ኣንጻር መንግስታን ንምዕናውን ንምጥፋእን ዝዕጠቕ ዋላ ሓወይ ሓወይ ይኹን ኤርትራዊ ኣይኮነን። ካብ ዲጂታል ወያነ ካብ ማለሊት ፈልየ ኣይርእየን። ኩሉ ግዜ ኣንጻር ኤርትራ ዝለዓል ኤርትራዊ ኣይኮነን። ንሳቶም ጥራይ እውን ኣይኮኑን፣ ኤርትራውያን ኣይኮኑን ንብሎም ዘለና። እዞም ኣሕዋትና እዮም ከምዚኦም ዝብሉ ዘለዉ፣ እዚ ኣረጊት ሽጣራ እዩ። ቅድሚ ሕጂ እኮ፣ ንሓማሴን ምሒርካ ጥሒልካን ደርሆ ጥረ መሬት ሂብካ ኢሎም እኮ ኣብ ዘመነ መሳፍንቲ ከመይ ዝበሉ ጀጋኑ ትግራይ ወሲዶም ከጥፍኦምልና። ሕጂ ከዓ ንመን እዮም ከታልልዎ? ደቂ ማይ ጠላሚት ንፈልጦም ኢና። ብሕፅር ዝበለ፣ ንኻልእ ዕድል ክህብ ኣነ እውን ስራሕ ሰዓት ኣኺልኒ ጽቡቕ ኣርኪብካ ዘለኻ። Thank you. ኣጆኻ ቀጽሎ እዚኣ እንዳበልኩ ቃለይ ዓጹ። የቐንየለይ ዕድል ስለ Thank you. ዝሃብካኒ። ኣነ እውን ኣመስግነካ። ዓወት ንሓፋሽ። ዓወት ንሓፋሽ ወዲ ህግደፍ። ኣነ እውን ኣመስግነካ ብስመይን ብስም ተኸታተልቲ መደብና። Thank you. ሓራይ ደሽኪ። መርሓባ። እንታይ ደኣ ቴሌፎንካ ረጊፅካ ዲኻ ፀኒሕካ ብእግርኻ? ላ፣ ኣጋጣሚ ውፅእ ኢለ ፀኒሐ። ቀፅል በል ሕራይ። ገዲፈያ፣ ገዲፈያ። ቀፅል። መጀመርያ ሰላም በለልና ኩሎም ክቡራት ኣሕዋት። ሰላምታ ሓጢዖም ኣለዉ። ኣብ እግሪ ስጋብ እዚ። ኦኬ፣ ሰላምታ ሓጢዖም ኣለዉ። ምግላፅ እኳ ገሊፆሞ እንዲዮም ኣሕዋት። ድሕሪ በዓል ማማ ዘውዲ እንታይ ክተርፎ ኢሉ። ዝኾነ ግን ኣነ እኳ ሓደ ሓንቲ ግዜ ሲ ዝሕጉሰኒ ተኣሽሙ ኣሎ ናይዞም ዓጋመ። ትርእሶም ሲ ቂጣ ብምዃኑስ ኣዝየ በቃ ሓደ ግዜ ትሕጎስ፣ ሓደ ግዜ ከዓ እታ ምስኦም ዲና ንገጥም ዘለና ኢልካ ከዓ ምስካ ከዓኒ ንነብስኻ ተኣሽሙ ትገብራ ማለት እዩ። እቲ ርእሶም ዘይሰርሕ ብምዃኑ ሲ፣ ርእሶም ዘይሰርሕ ብምዃኑስ፣ ኣብ ኤሪ ቲቪ ወፂኦም፣ ኣብ ዜና ወፂኦም ዘርጊሖም ምስ ኣየናይ ኤርትራዊ እዮም ተዓሪቖም፣ ተዓሪቕና፣ ኣኼባ ተረዳዲና እንዳበሉ ዝዝርግሕዎ ዘለዉ ምስ መን እዮም ተዓሪቖም? ቁሩብ እቲ ርእሶም ዝሰርሕ ምዃኑ። ኣነ ኣብ ቀደም ፈልጦም እየ። ብጀካ ጎይሶ ምሳት፣ ብጀካ ጥራሕ እግርኻ ጌርካ ጭቃ ምብዓት ካልእ ዝፈልጥዎ ነገር የብሎም። እሞ ገይረ ዝፈልጦም ደሓን። እዚኦም ግን ኣነ ግን ድማ ኣነ ዝገርመኒ ናብ ዜና ክተውፅእ ከለኻ ምስ ዜና ኤርትራዊ ኢኻ ትሓሪብ። ኣይሓፍሩን እዮም። ቁሩብ ሰብ እንታይ ክብለና ከ ኣይብሉን እዮም ምዃኑ። ርክብ ህዝቢ ኤርትራን ህዝቢ ትግራይንን ርክብ ጌርና ውዒልና ኣኼባ ከም ዝውዒሉ ኢሎም ከውፅኡ ከለዉ ምስ ዜና ኤርትራዊ እዮም ርክብ ገይሮም። ቁሩብ እቲ ርእሶም ዝሰርሕ ብምዃኑ ከ ከምኡ ኢሎም ከዓ ስጋብ ኣሜሪካን ገለን ክዝርግሕዎስ ኣይሓፍሩን። ግርም እዩ ዝብለኒ። ኣነ ናይዚኦም ከምዚ እዩ ዝገርመኒ። እዚኦም ከዓኒ ናይዚኦም እንተኣሽሙ ዋላ ሓንቲ ክትወፅእ ኣይትኽእልን ኢኻ። ናይ ብሓቂ ግን በቲ ሓደ ክትሪኦ ከለኻ ትንዕቕ ማለት እዩ። ካብ ምስዚኦም ምስ እዱግ ምብኣስ ከማን ይሓይሽ ትብል ትሓይሽ ማለት እዩ። በቲ ሓደ ሸነኽ ከዓ እዚኦም ካብ ኮይኖም ምብኣስ ከዓ ዝገብርዎ ስለ ዘይብሎም፣ ዓቕሚ ስለ ዘይብሎም ከዓኒ ኣንኳይ ዶ እቶም ምሁራት ኣሕዋትናን ወይ ከዓ እቶም ሓያላት ኣቦታትና፣ ንናፅነት ኣይኮነን ንሽግር ዝመፅእ ልዕሊ 30 ዓመት ቅድሚ 20 ዓመት ከሎ ዝፈልጥዎ እንታይ ከም ዝመፅእ ዝፈልጥዎ ሲ ንሕና በይልና ዘይተምሃርና ከማን ንዚኣቶም እንታይ ሓሳብ ኣለዎም ንፈልጦም ኣለና። ኣዝዩ ዝሕጉሰና ማለት እዩ። ብዝኾነ ግዜኦም ዝገብርዎ ነገር የለን። እቲ ናቶም ተኣሽሙ ከምዚኣ ጥራሕ ካልእ የብሎም። ዓጋመ ተተገምጠለ ዓዲ ዋዕላ ተኸድካ፣ መቐለ ተኸድካ፣ ሽረ ተኸድካ፣ እንዳ መንጠብጠብ ተኸድካ፣ እንዳ ሸራሮ ተኸድካ፣ ብጀካ እዚኣ ካልእ የለን። ናይ ገምጢልካ ንሳ ኢኻ ትረኽበሎም። ኣየካ በለካ፣ ለኽዓካ፣ ሓሶት፣ ስርቂ፣ ዝምድና፣ ዝመት፣ ካልእ ዋላ ሓንቲ ይብሎም። እዚኣ ዘላቶም ማለት እዩ። ሕጂ እዚኦም ከዓ ነዚ ዋላ ሓንቲ ክገብሩ ዓቕሚ የብሎምን። ከዚኣ ተዓቕሙ እንታይ ሞ ክገብሩ እዮም ካልእ? እስከ፣ ሄኖክ እዚኦም ጽቡቅ ጌርካ ትፈልጦም ኢኻ። ኣነ ሲ ኣብ ማእኸልና እዮም ነይሮም። እዚኦም ዓቕሚ የብሎም። እቲ ዓቕሞም ንሰ ምሕሳው፣ ዘየለን፣ ዘለን ዘየለን ምዝራብ፣ ካልእ ዋላ ሓንቲ ዓቕሚ የብሎም። ምስራቅ ምሕሳው ጥራሕ ዓቕሚ። ሕጂ ከዓ እዚኦም ዝገብርዎ ነገር የለን። ዝተዛረቡ ተተዛረቡ፣ ዝወሰዱ እንተወሰዱ ስእሊ እዮም ዝወስዱ። ከም ዝበልካዮ ንስኻ ንስእለይ ኢኹም ትወስዱ፣ ንነብሰይ ግን ሓንቲ ክትገብሩኒ ኣይትኽእሉን ኢኻ ዝበልካዮ 2015። ስእሊ ጥራሕ እዮም ክወስዱ ዝኽእሉ፣ ዋላ ሓንቲ ስእሊ እዮም ክወስዱ። ስእሊ ጨርቂ ኣቀናቢሮም እዮም ክወስዱ ዝኽእሉ፣ ካልእ ዓቕሚ የብሎም። ንሳ እያ እቲ ዓቕሙ። እዚ መምህር ወርቀ ዲኻ ትብሎ፣ መምህር ጨርቀ ዲኻ ኢልካዮ፣ በዓል መምህር ጨርቀ እንታይ እሞ፣ እሶም እዮም እቶም ምሁራት፣ ሪኢኻ እዮም። እሶም እዮም እቶም ምሁራት። እንታይ ይብሉ ነይሮም? ተዓሪቕና፣ ምስ መን ተዓሪቖም? ቁሩብ ሓስቡ። ዋ። ቁሩብ ሲ፣ ቁሩብ ሰብ ከ እንታይ ክብለና እዩ? ኣብ ዜና ክንዝርግሖ፣ ኣብ ዜና ዝኣክል ክዝርግሖ ከለዉ፣ ኣብ ኣሜሪካታት ከለዉ፣ ኣብ ዩቱብ ክእትዎ ከለዉ፣ ኣንቱም ሰባት ቁሩብ እቲ ርእሶም ኣይሓስብን እዩ። እሳ ኸኣ እታ ዓቕሞም እዚኣ ስለ ዝኾነት፣ ካብዚኣ ስንተር እዮም ክሓልፉ ይክእሉን እዮም። ኣነ እዚኣ ክብል ዝኽእል ዋላ ሓንቲ ዓቕሞም እዮም ገይሮም፣ እሶም ዓቕሚ፣ ካብኣ ንላዕሊ ዓቕሚ የብሎምን ማለት እየ። Thank you። እቲ ግን፣ እቶም ቁሩብ እቶም ዓጋመሲ ክሓስቡ ክኽእሉ ኣለዎም። እቶም ብምሉኦም እቶም ዓጋመሲ፣ እቶም ኣምሓሩ ኸ እንታይ ክብሉና እዮም ከይብሉን ድዮም? ፈደራልስ እንታይ ክብለና እዩ ከይብሉ ኣይብሉን ድዮም? ቁሩብ ኣይሓስቡን ድዮም? ሕጂ እዚ ዓቕሞም እዚኣ እያ፣ ካልእ ዓቕሚ የብሎምን። ዓቕሞም እዮም ዝገብሩ ዘለዉ። ኣብኣ ሓሊፎም ዝገብርዎ ነገር የለን። ግን ዝገብርዎ ነገር የለን ኢልና ስቅ ንብል ዘይኮነ፣ ንሕና ዓቕሚ ዘይብልና፣ ዓቕሚ ዘይብልና፣ ዓቕሚ ዘለኩም ግን በልዎም፣ ጨፍጭፍዎም። እቶም ደወሃህዱ ዘለዉ ከዓኒ እቲኦም እሕስዉ፣ እቲኦም ደወሃህዱ ከዓኒ ከም በዓል ተመስገን እዮም። እዚኦም ሓረሶት ዝመፁ፣ ክልምኑ ኢሎም ዝመፁ፣ ኣዴታቶም መፅአን ክሰርሓ ኢለን መፅአን ኣብኡ ዝተወለዱ ዓድና ሓደ ክልተ ሰባት እዚኣቶም እዮም ከምኡ ዝገብሩ። እዚኦም ከዓኒ ኣሕዋቶም ስለ ዝኾኑ፣ እቲ ዓዲ ስለ ዝፈልጥዎ፣ ሃገር ኣብ ኤርትራ ስለ ዝዓበዩ ስለ ዝፈልጥዎ ከዓኒ ከምዚ ኢሎም ተሓዋዊሶም ንዓኦም እቶም ኤርትራውያን ገይሮም ዝሕዝን እዩ። ንዓቶም ኤርትራውያን ገይሮም ሲ ኣበይ ኣላ ገዛ ኣላትካ፣ ኣበይ ናይ ጤሳ ገዛ ኢልካዮም፣ ጤሳ ገዛ ዘይብሎም ኣብ ኤርትራስ ብሽም ዝዓበዩ ዓዲ ሲ ንዓቶም ኤርትራውያን ገይሮም ነቲኦም ካ ተጋሩ ገይሮም ሲ ከምዚ ክብሉ ከለዉ ኣዝዮም ዝሕዝን እዩ። እሞ ናይ ብሓቂ ግን ውዒልና ሓዲርና ከምዚ ማማ ዘውዲ ዝበለቶ ኣርእስትና ኩሉ ከምቲ እሶም ዝጓዓዝዎ ዘለዉ ንሕና ከዓኒ ክንጓዓዝ ንክእል ኣለና እግሪ እግሮም በሃላይ እየ ማለት እዩ። ራይት። የቐንየለይ። ታንክ ዩ በሽኪየ፣ ኣነ እውን ኣመስግነካ ብስመይን ብስም ተኸታተልቲ መደብና፣ መደብ ደቂ ሓደ ልቢ። የቐንየለይ። ታንክ ዩ። ታንክ ዩ። መርሓባ። ሓራይ። ሄኖክ ናይ ዕድል ሃበኒ። ላሜክ መንግስታት፣ ላሜክ መንግስታት። ሃሎ ላሜክ። ሃሎ መርሓባ። ደሓን ዶ? ከመይ ኣለኹም? ጽቡቕ ጽቡቕ፣ መርሓባ። ከመይ ምሳኻ? እግዚኣብሔር ይመስገን። ከመይ ከ? ድምጺ ዓው በል። ኣይስማዕን ሕጂ ኸ? ኦኬ፣ ሰማዕካ ኣለኹ። ቀጽል ሕጂ። ኣነ እንታይ ድየ ክዛረብ ደልየ ናተይ ቁሩብ ምጥጥ ደኣ ክትብል እያ እምበሪ። ንሕጽር ክተብላ ተፈተንካ ጽቡቕ እዩ። እሺ፣ ሓራይ ደሓን እዩ። ንሕጽር ክነብላ ዋላ። ብዛዕባ ናይ ወያነ ተዛሪብና ኣይንውድእን ኢና፣ እዚኦም ኣሕዋትና እኳ ኢሎም እዮም፣ ግን ኣነ ቁሩብ ካብኣቶም ፍልይ ክብል እየ። ኣነ ወዲ ጋሽ ባርካ ወዲ ሻምቡቅ እየ። ንዓና ወያነ ዝገበረናስ ግብሪ ኣይኮነን። ንዓና ዝዘመተና፣ ንዓና ዘጥፍኣናሲ ንመን ዘጥፍአልና? ክገርመካ እዚአን ኩለን ጥሪትና፣ እዚአን ኩለን ማልና፣ ፍቕዳ ባድመን ፍቕዳ ሸራሮን፣ ካብ ኣግባዛ ብገረብ ኣግባዛ ናብ መረባዕ ቀይሮሞ ዘለዉ ብሰንኪ ሓና እምበሪ ንሳቶም ሸቂሎም ዘምፅዎ ኣይኮኑን፣ ንሳቶም ሓሪሶም ዘምፅዎ ኣይኮኑን። ኪድ ካብ ሕረት ጀሚርካ ክሳብ ናፍራ ደንበ ጨፈቃ፣ እዚ ዋዕላ ንሄዊ፣ ደንበ ግዳሙ፣ ምጻእ ንዴዳ፣ ኪድ ጽብራ ብያራ፣ ዓያዪ፣ እዚኦም ኩሎም ክሳብ ኣረና፣ ደንበ ሕምርቲ፣ ጎሶማ፣ እላላ፣ ብሽካዊን፣ ሻምብቆ ቀንዲ፣ እዚኣቶም ብምሉኦም እዚኦም ህዝቢ እዚኦም፣ ነዞም ህዝቢ እዚኦም፣ እዚኦም ህዝቢ እዚኦም ሲ ክንደይ ይሓ ነይረኖም፣ ክንደይ ማል ነይረኖም። ብውሕዱ ሓደ ገባር 51 ዘይነበሮ ሰብ ኣይነበረን። እዞም ህዝቢ እዚኦም ብምሉኦም እዚኦም ዓዲ እዚኦም ህዝቢ እዚኦም ወያነ ዘይወሰደሎም ሓደ ገባር የለን። ወያነ ዘይወሰደሎም ገባር የለን። ንክገርመካ ማለት እዩ፣ ወያነ ክወስድ ከሎ 70 ሓ፣ 80 ሓ ሎሚ ይወስደን እሞኒ 10 ነጥብ ወላ 20 ምረኹት ይተርፉ እሞ፣ እዚን 20 ምረኹት፣ እዚን 10 ምረኹት ከዓ እንደገና ምስ ዕበናየ ድሕሪ 5 ዓመት ድዮም፣ ድሕሪ 3 ዓመት ድዮም፣ ድሕሪ 2 ዓመት መፅኦም ከዓ እንደገና ንዕአን ይወስድዎን። ክልተ ምረኹት፣ ሰለስተ ምረኹት ዝተርፋ ንዕአን ምስ ዕበናየ እንደገና መፅኦም ይወስድዎም። ሓደ ገባር ኣርባዕተ ግዜ ወያነ ዘይወሰደሉ ገባር የብልካ። ኣሓ ሻምብቆ ሕጂ ወይ ከዓ ወርቂ ሻምብቆ፣ ንብረት ሻምብቆ ደረቡ ከትርፍዎም ከለዉ፣ ወያነ ግን እንታይ እዮም ኮይኖም? ብሓ ኤርትራ፣ ብዚ ወርቂ ኤርትራ መሕለፍ መገዲ ኢኻ ትስእን፣ ባድመን ሸራሮን ክትኸይድ ከለኻ እምበሪ፣ ወያነ ወይ ከዓ ንሓደ ትግራዋይ ካብ ሰለስተ ማል ተረዲእኻ ኣለኻ፣ 10 ጣል ካልእ ሒዙ ይፈልጥ እዩ። ኣነ ናይ ብሓቂ እዩ ዝገርመኒ። ሕጂ እንታይ ይብሉኻ ገለ ገለ ሰባት ኣብዚ ዘለዉ፣ ኣንቱም ደቂ ሻምብቆ፣ ኣቱም ደቂ በዚ ዕላላ ዘለኹም ሲ መብዛሕትኹም እንታይ ኢኹም ባ ደገፍቲ ይብሉኻ። ዋ፣ ኣታ እንታይ ዓይነት ዘረባ ኢኹም ትዛረቡ? ንሕና እኳ ወርቅናን ጨርቅናን ዝዘመቱና ሲ ከመይ ጌርና ኢና ንሕና ምስ ወያነ ክንገጥም? ከማና ገሩ ዝተጨፍጨፈ፣ ከማና ገሩ ዝቆሰለ ሰብ ኣሎ። ወዲ 7 ዓመት፣ ካብ ወዲ 7 ዓመት ማይ ክፀምዓ ከሎ ዝፀምዓና፣ ክጠምየ ከሎ ዝጠመና፣ ሓንቲ መዓልቲ መለኮት ኣፋሊኦምና ዘይፈልጡ ብምልኦም ወርቅና ዘሚቶምና። ሕጂ ምስ ወያነ ክንከውን ኣበደን፣ ኣበደን። ኣነ ብጣዕሚ እዩ ዝገርመኒ። ወርቅና ኣበይ ኣለዋ? ማልና ኣበይ ኣለዋ? ክልተ ሰለስተ ወይ እንኳ ኣሕኦም ክመፁ እኳ ክልተ ሰለስተ እኳ ናይ ኣንተርዝሮት እኳ ይኣትዉ እዮም። የምፁ እሞ ቅያር እሳትና ይረኽብዎን እዮም። ምክንያቱ ኣብ ብክልተ ይጅምር። ቅያር የምፁ እሞ ቅያር ምስ ኣምፁ ከዓኒ ሰራዊት ኤርትራ ከዓ እንደገና ዕግት ኣቢሎም ኣግድፍ ኣግድፍ ኣቢሎም ደድሕሪኦም ድዮም መፅኦም ወላ ኣይመፁን ድዮም ንትግራይ እዮም ዝሰግዎ። ሓ ኤርትራ ግን ብምልኦም ምስ ጀመን እዮም። ሓደ ወዲ ኤርትራ ከዓ ካብ ትግራይ ሓ ኣምፅኡ ኣብ ኤርትራ ኮፍ ዘብለን ወላ ሓደ ኣበደን ክሳብ ሕጂ የለን። እዚ ኣሎ ንሓና ፀገም ክሳብ ሕጂ ሰብ ዘይተረድኦ። እዚ ኣለዎም ዕዳ ክገርመካ። ብየናይ መገዲ ኢና ዕዳና ክንሓትት እንድዒ? መቸም ከዓ ዕርቂ ይብሉና። ስቲል ነው፣ ሕጂ ስቲል ነው፣ ስቲል ነው። ናብ ሻምቆ እሞ ሓደ ሰብ ይደውል፣ ኣብታ ጎቦ ጎሶማ 35 ኪሎ ሜትር ርሓቑ ተባሂሎም፣ ካብታ ጎቦ ጎሶማ ሓራ ኢሎም፣ ገለ ገለ ክልተ ሰባት ንኔ ኮይዶም ኣብኣ እዮም ኮፍ ኢሎም ዘለዉ። ሕተቱ፣ ዝኾነ ወዲ ሻምቆ ደዊልኩም ሕተቱ። ኣብታ ጎቦ ጎሶማ ኮፍ ኢሎም ዘለዉ ኣብኣ ኣለዉ። እዚኦም ረቑም መፂኦም ክነግረካ። እዚኦም ሰብ ኣይኮኑን። ግዒዞም፣ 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 ሕትት ኣቢልና ሰብ ኣብኣ ኮፍ ኢሎም ኣለዉ። ኣብኣ ኮፍ ኢሎም ኣለዉ። ወላ ሓደ ዝገዓዘ የለን። ተረዲኻ ኣለኻ? ሕራይ። ኢና ከዓኒ ወርቅናን ጨርቅናን ክሳብ ሕጂ መምለሲ ስኢና ዘለና ብሰንኪ ሳሕሳሕ ቁማር ዓጋመ ብሰንኮም እዩ። እዚኣተን እዚኦም ወርቅና እዚአን ከይተመለሰ ከዓኒ መሬት ክትበልዓና ዘይ ኮይና እምበር ሰላም የለን። እዚኣ እያ መሓልፍ ሄኖክ ሓወይ። ሕራይ ላሜክ መንግስተኣብ ወዲ ሻምብቆ ገሊላ ማርያም፣ ኣነ እውን ኣዝየ የመስግነካ። ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ይብጻሕካ። የቐንየለይ። የቐንየለይ፣ የቐንየለይ ሄኖክ ሓወይ፣ ሰላም ዝዕድል ዝሃብካኒ። Thank you። ካልእ እውን የቐንየለይ። Thank you። ሕራይ። ኦኬ። ሓደ፣ እዚ። ኦኬ፣ ሕራይ ብዝኾነ ነግደውለለይ ኣብ ቲቪ ክንከታተል ገይረ ማለት። እስኪ ኣብ መወዳእታ ቪቫ ኤረና። ሰላም ሄኖክ። መርሓባ ቪቫ ናይ ኤረና፣ ከመይ ምሲኺ? ንመሓላለፍ ኣለና። እወ፣ ደዊለልኪ ጸኒሐ፣ ኣንተ ሕጂ ኻ ጽሒፍክለይ። ኣጋጣሚ። ኦኬ። እንታይ ኢኻ ዝደልዮ መሲለካ? እዚ ናይ እዚኦም ተጋሩ፣ ኣብዚ ናይ ሚድያ ናይ ሓደ ግዜ እዚ ዶብ ዝተኸፈተሉ ክልተ ኣለዋኒ ሓሳብ ማለት እዩ። ኣብዚ ናይ ዶብ ተኸፊትሉ ዝነበረ፣ ድሕሪኡ ድሕሪ ቁሩብ ዕጹው ምስ በለ፣ ዋዕዋዕ እንድዮም ድብሉ ነይሮም። ኣለዉ ተጋሩ ሓቂ ተዛረቡ። ንሕና ካብ መቐለ እዮም ኢንተርቪው ዝገብር ነይሩ እቲ ወዲ። ሴቭ ገይረያ ነይረ፣ ኣጋጣሚ ሼር ገይረለይ ሰብ ሴቭ ገይረያ፣ ግን ደምሲሶማ። ኣብ መሰንጀር ስለ ዝኾነ ደምሲሶማ ማለት እዩ። እንታይ ይብል ነይሩ መሲልካ? ካብ መቐለ እዩ ኢንተርቪው ዝገብር ነይሩ። ሕጂ ኣብዚ ናይ ተጋሩ ሚድያ እንድሕር ኣቲና እኮ ኣብኡ እኮ፣ ኣብኡ እቲ ኤርትራዊ ኣብኡ እንተዝኣቱ፣ እንተዝሰምዖም፣ ካልኣይ ግዜ ከማን ኣይምተዛረበሎም ነይሩ። ዝሕውነት ዝበሃል። ብጣዕሚ መርዚ እዮም ዝዛረቡ። ሕጂ እታ ኢሉ ትግራዊ ኤርትራ፣ ኣብ ውሽጢ ኤርትራ ስጋዕ ባጽዕ እየ በጺሐ ኢሉካ። ንሕና ኢና ኤሪትራ፣ ንሕና ኢና ኣሕዋት፣ ኣሕዋት ንብል እምበረይ፣ ኣብኡ በፍጹም ተቐባልነት ኣይረኸብናን። ዋላ ነዚኣ ኣብ ሬስቶራንት ኣቲናሲ ነዛ መግቢ ክህቡና ከማን። ስለዚ ንሕና ኣብዚ ከማን፣ ዋላ ኣብዚ ዘለዉ ከማን ኢሉካ። ንሕና ኢና ስቕ ኢልና ኣሕዋት፣ ኣሕዋት ንብል። እንደገና ንሳቶም በፍጹም ኣነ ውሽጢ ስጋዕ ባጽዕ በጺሐ ኢልካ እቲ ወዲ። ሕጂ ከምዚ ክብል ከሎ፣ ዲፍሌክት ይገብርዎ ነይሮም። ምሽ ኣለካ? ከምዚ ንኸይዛረብሲ ደሓን ገለ ይብልዎ፣ በዝን በዝን፣ ንሱ ግን እቲ ሓቂ ሓቂ እዩ ኢልዎ። እቲ ህዝቢ ብንዮ ዓጋመ እዩ ዝብለና፣ ሓንትስ ኣብ ቅድመ እያ ከማን እንዳሃል ዓጋመ መጺኦም። ምሽ ኣለካ? ኣነሲ ሕማቕ ኣብኡ ምስ ከድናስ ተቐባልነት ኣይረኸብናን እዩ። ሕጂ እንታይ ክብል ደልየ መሲልካ? ዝፈልጡ እዮም ተጋሩ፣ ጽቡቕ ገይሮም እዮም ዝፈልጡ ተጋሩ። ድሕር ሕጂ ንዓ ኤርትራሲ ተቐባልነት ከም ዘይብሎም ግን ፖለቲካ እዮም ዝፃወቱ ዘለዉ። እዚ ፖለቲካ ከዓ ዋላ ሓንቲ ፖለቲካሲ እንታይ እዩ ኣብ ሕብረተሰብ ምንም ዘራኽብ ህዝብን ህዝብስ ምንም ዘራኽብ የብሉን። ፍቕሪ እዩ ትቐንዲ። ግን ተጋሩሲ እንታይ ዘርኢ ዘርእዩ እዮም ሕጂ ኣሕዋትና ዝብሉ ዘለዉ። ካልኣይ ከዓ መለስ ዜናዊ ብቀዳማይ ሻዕብያ ኣብ ሓደ ቦታ ኣብ ሓንቲ ኣብ ናይ ኤሪ ፅንዓት ከማን ገሊፅዋ ነይሩ። እዚኣ ንሕና እውን ሰሚዕናያ ነርና። ገና ብገና መለስ ዜናዊ እቲ ኩነታት ክበላሾ ምጀመረ ኣብ ኢትዮጵያ ሽዑ እዩ መርዘም ዝሓዞ። ተረዲእካ? ይፈልጥ እዩ እቲ ቀንዲ ህዝብን ህዝቢ ህዝቢ ሰጒግና። ካልኣይ ከዓ ኣብ ኲናት ተሳዒርና። መበል ሳልሳይ ከዓ ንሕና እዚ ናይ ኣልጀርስ ከዓ ብክልተ ወገን ብዲፕሎማቲክ ተሳዒርና፣ ኣብ ኲናት ተሳዒርና፣ at the same time ከዓ ኣብ እዚ ህዝቢ ሰዲድና፣ ህዝቢ ክንሰድድ ኣይነበረናን። ስለዚ ኣብ መንጎ ናይ ኤርትራስ ውዱእ ነገር ኢሉ ባዕላቶም እቶም ሓለፍቶም ዝወድእዎ እኮ እዮም ቀደም ቀደም ኣብቲ ሓላፍነት ከለዉ ማለት እዩ። ሕጂ እቲ ህዝቢ ትግራይ ዘይፈለጦ ብዙሕ ነገር ኣሎ። እቶም ዓበይቲ፣ እቶም ሓለፍቶም፣ እቶም ሓደግቲ ገበርቲ ዝነበሩ ፅቡቅ ገይሮም እዮም ዝፈልጡ። ሓንሳእን ንሓዋሩን ተጋሩ ኣብ ኤርትራ ከም ብዙሕ ተቐባልነት ማለት ከም ዝተወድአ ብፅልኢ ማለት እዩ ብደም። እቲ ህዝቢ ግን ሕጂ ዘይፈለጦ ነገር እንተሎ ንሳቶም ይፈልጡ እዮም። ተወዲኡ እዩ። ካልኣይ ነገር ከዓ ሕውነት እንዳበልካ በዚ ከዓኒ ፋሕብትን ኖ፣ እዚ ሽጣራ ናይ ወያነ፣ እዚ ሽጣራታት ናይ ወያነ ንሕና ንፈልጦ ኢና ማለት እዩ። እዚ ህዝቢ ኤሪትራ ሕጂ ግን እዚ ህዝቢ ኤሪትራዊ ዝበሃል፣ ኤሪትራዊ ዜግነት ዝበሃል ነዚ ነገር እዚ ጠጠው እዩ ክብለሉ ዘለዎ። ሕጂ ሓንሳእን ክሊርን ንሕና ምስ እቲ ዝቃወምዎ ብካልኦም ዝቃወሙ መሰል ኣለዎም። ኣብ ኤርትራውነት ክመፁ ከለዉ ግን ኣብ ሓደ ጠጠው ክንብል ኣለና። ዋላ ምስቶም ኮረይቲ ዝብሎም፣ እቶም ሓደ ክልተ በዓል፣ እቶም ሓደ ክልተ እቶም ወወፂኦም ዝዛረቡ ንሪኦም ኣለና ማለት እዩ። እቲ ካልእ ህዝቢ ግን of course ሓደ ሓደ እውን ተሲኦም ይዛረቡ ኣለዉ ማለት እዩ። ስለዚ እዚኣ ሕውነት ትበሃል ንማንም ኤርትራዊ፣ ንዝኾነ ኤርትራዊ ኣተንኪፋ ዘላ፣ ሄኖክ ሓወይ። ብጣዕሚ መርዛማት እዮም። ካልኣይ ከዓ ኣብ ወያነ እኮ ማለት እዚ ሰላም ልክዕ ሰላም ክትኮን ከሎ እኮ ኣንፈቶም ናባና እዩ ነይሩ። ኢሚዲየትሊ ናባና እዩ። ኣብ ሚድያታቶም ፀርፊ ካሊእ ይትረፍ ናይ ቀደም ዘርጊ ግዜ እዮም ኣልዒሎም ዝዛረቡ። ናይ በዓል ፀጋ ልኡል እንዳልዓሉ፣ ፀጋ ልኡል እኮ ከምዚ ገይሩ እዩ ኤርትራ፣ ከምዚ ገይሩ እኮ 60 ሰብ እዩ ኮስቲ ሕሰቦ። መዓት ቁስሊ እዮም ዝተናፈሱ ነይሮም። ብጣዕሚ፣ ብጣዕሚ ተጋሩ ሲ ክነግረካ ሲ ኣዝዮም፣ ኣዝዮም ዝዓመት እዚ እንድሕር ርኢኹሞ፣ of course፣ ስለዘይንግደሰሎም ሓደና ንኣቱ ኢና። ግን ካሊእ ይትረፍ ናይ በዓል ፀጋ ልኡል እቲ ዓቢ ታሪክ ደም ዝሰረሩ ኣብ ቀደም ማለት እዩ። ብታሪክ ይኹን ዋላ ቁሩብ ዘርከበሉ ፈልጡ እዮም እዞም ተጋደልቲ ናይ ቀደም ዘለዉ። ፀጋ ልኡል እንታይ እንታይ ይገብር ንዕኡ እዮም ኣልዒሎም። ፀጋ ልኡል እኮ ምስ ሞተ 60 ሰብ ኣብ ሓንቲ ለይቲ እዮም ኮስቲሮም ኢሎም ሲ ከም መጃህሪ ከም ታሽሙ ቆፂሮም ይዛረብሉ ነይሮም እዞም መርዘኛታት። ስለዚ ንሕና ሓቂ ኤሪትራውያን፣ ንሕና ኩልና ኤሪትራውያን ማለት እየ፣ ኣብ ሓደ ክንከውን ኣለና። ኣብ ምቅዋሞም whatever እዚ whatever ምቅዋም፣ ንሕና ተቃዋሚ የብልና ንብሉ እንዲዮም ዘለዉ፣ ግን ኣብ ሃገራውነት ግን ብሓደ ሰብ፣ ብሓደ ንተጋሩ ክንምክቶም ኢና ዘለና። ከነእትዎም የብልናን። ቀዳድ ኣትዮምና እውን ከምዛ ንኢትዮጵያ መርዚ ዘእተውላ ከምኣ እዮም ደልዮም እምበር ድሌትና የብሎምን። ንሰምዖም ኣለና፣ ንዛረቡ ኣለዉ። ኣዝዮም፣ ኣዝዮም ተላዒሎም እዮም ዘለዉ ኣብ ሓድነትና። ስለዚ እዚኣ ክብል እየ። Thank you ሄኒ ሓወይ። Thank you፣ ጥራሕ ንበርትዕ ኣኖኒ። ኤርትራውያን ጥራሕ። ኦኬ። ንበርትዕ ኤርትራውያን። ኣነ እውን Thank you ሄኒ ሓወይ። የመስግነካ። ኣነ እውን ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ። Thank you። Thank ሓራይ፣ ናይ መወዳእታ እያ ክትከውን፣ ምኽንያቱ ካብቶም ኒው ካመርስ ሃይ ድበልኩም ኣለኹም ሪኦ ኣለኹ ብውሽጢ። ብዝኾነ፣ ብዛዕባ ማሕበር ሎማኖ ትግራይ ዋላ ወዲ 6 ወርሒ ኤርትራዊ ተዛረብ ኢልካ ማይክ እንድሕር ሂብካዮ፣ ከምዚ እስራኤላዊ ንፍልስጤም ማለት እዩ። ምናልባት ግን ቁሩብ እንታይ እዩ ከምዚ ፃይና ደሽካ ክብሎ ዝፀንሐ ዓጋመ ሰብ ነይሮም እንተዝኾኑ፣ ናይ ሰባት መሓሰቡ። ሰብ ሓደ ግዜ ክጋገ ባህሪ እዩ። ክልተ ግዜ ክጋገ እውን ባህሪ እዩ። ዕድሚኡ ሙሉእ ክጋገ ግን እቲ ድጋገ ዘሎ ሰብሲ እንታይ እዩ? ኩሉ ግዜ ኤርትራዊ ሕራይ ለዋሃት እዮም፣ ደሓን እዮም፣ ሓዳጋት እዮም፣ ዓያሹ እዮም፣ ደሓን ሸለል ክብሉና እዮም፣ ከምዚ ክብሉና እዮም፣ ከምዚ ክብሉና እዮም። እዚ ኣብ ትግራይ፣ ኣብ ሓንጎል ትግራዋይ ዝሰረፀ እዩ። ግን እንታይ እዮም ዝብልዎ ኩሉ ግዜ ከም ቀደም መስለክን ውሕጅ ወስደክን ዝበሃል። ምናልባት ግን ናበይ ቁሩብ ምልስ ከብሎም እየ ነዞም ማሕበር ለማኖ ትግራይ ቁሩብ ትርጉም ታሪኽና ዘይምፍላጦም እዩ። ሕጂ ትርጉም ታሪኽና እንተዝፈልጡ ነይሮም ቁሩብተይ እንታይ ምኾኑ ነይሮም መስለኩም? ኣእምሮ ምሃልዎም። ግን ርእሳ ምትእምማን ዘይብላ ጭፍራ እንታይ እያ ትገብር? ከምዚ ለኪምካ ዶኾን ወይ ግዜ መናውሐ ዕድመ ዶኾን እስኪ ገለ ዶኾን ንዕወት ንኸውን፣ እስኪ እዚኣ ኸ ንፈትና፣ እዛ ዲጂታል ትደክም፣ እስኪ እዚኣ ኸ ንፈትና፣ ኣጋእዝያን ትደክም፣ እዚኣ ኸ እስኪ ንፈትና። ኩሉ ግዜ ሕጂ እንታይ እዩ ታሪኽ ዘይምፍላጥ። ንሕና ኤርትራውያን ኩሉ ነብስና ቅርሲ እዩ፣ ኩሉ ነብስና ከዓ ታሪኽ ኢና። ታሪኽ ሓሶት ዘይኮነ ግን ታሪኽ ጅግንነት እዩ፣ ታሪኽ ሓቂ እዩ፣ ታሪኽ ትብዓት እዩ። ዝኾነ ይኹን ኣይኮነን ዶ ማሕበር ለማኖ ትግራይ ታሪኽና ዓለም ትፈልጦ እያ። ዓለም ክሳብ ሕጂ ሰላም ከሊኣትና ዘላ እቲ ቀንዲ ዕላማ እንታይ እዩ? ህዝቢ ኤርትራ ሓያል ንመትከሉ፣ ንታሪኹ፣ ንሃይማኖቱ ብክሳዱ ቁርፅ ክብለላ እምበር ሴክ ሜክ ኢሉ ደኒኑ ምእንቲ ትካቦ ምእንቲ ምፅወታ ብጉንባሕ እግርን ርእስን ከም ዘይብሉ ስለ ዝፈልጡ ንህዝቢ ኤርትራ ንምብታን እዚ ህዝቢ እዚ ከይበተንካ ኣብ ኣፍሪቃ ናብ ካልኦት ኣህጉራት እውን ክልሕም ስለ ዝኽእል ንሕና ከዓ እቲ ንረኽቦ ጠቕምታት እውን እናወሓደ ክኸይድ እዩ። እቲ ህዝቢ ኣፍሪቃ እውን እናነቕሐ ክኸይድ እዩ። ስለዚ እቲ እንኮ ምርጫ እንታይ እዩ? ንህዝቢ ኤርትራ ንምድምሳስ ወይ ንህዝቢ ኤርትራ ንምጥፋእ እዚ ኩሉ ባጀት ብኢደ በዛ ጌርካ ማለት እዩ፣ ብዓሻ ብትሪ ለባም ጌርካ በዓል ኢትዮጵያ ኹና፣ በዓል ሱዳን ኹና፣ በዓል የመን ኹና፣ እዚአን ብሓፈሻ ስሉስ ኪዳን ዝበሃላ ኣብ ልዕሌና ንምጥፋእ ስለምንታይ እዩ እዚ ኩሉ ባጀት ተሰሊዑ? በዓል ኣሜሪካ ወይ ከዓ እዘን ምዕራባውያን ብምልአን ዝሰልዖ ባጀት እዩ። ሕጂ ትግራዋይ ልቢ ነይርዎ እንተዝኸውን ሲ ኩሉ ትግራዋይ ሓረስታይ ይርባዕና ከሰክፈኩም የብሉ። ኣብ እንዳ ኤርትራ ወይ ሓረስታይ ይርባዕ ኮይኑ ወይ ጓሳ ኮይኑ ወይ ጠሓኒት ለንቃጢት ኮይና ኣይፈልጦን እየ። ብፍላይ እዚ ወዲ ሻምብቆ ክገልፆ ዝፀንሐ ከባቢ ብምሉእ እዚ ከባቢ በዓል ባድማ ማለት እዩ። ዝኾነ ትግራዋይ ኣብዚ ክመፅእ ከሎ ንበይኑ ቅድም መፅእ ጓሳ ኮይኑ መፅእ። ኣቦታትና ከዓ ብሩኻት እዮም፣ የምፅሉ ጓል ከይዶም ካብ ዓዲ የመርዕዎ፣ የግዝምዎ፣ ሓዳር ኣውፅዎ፣ የውርስዎ ከማን ወዶም እንድሕር ደቂ ዘርኦም ውሕድ ኢሎም ዋራሲ ናተይ ኢኻ ኢሎም ከም ወዶም። ኣብ መጨረሻ ከዓ ንዖም ይቐትል፣ ንዖም ይዘምት። ኣብ ሓቀኛ ታሪክ ዝተመርኮሰ እየ ዝብለኩም ዘለኹ። እዚ ሕጂ ኩሉ ኣዴታቶም ከዓ ይልንቅጣ። ብውሕዱ ንሕና ከማን ቆልዑ ከለና ዘርከብናሉ ብ800 ትግራዋይ ይልምን። እቲ ሓደ ልቆ ተሓይዙ ምስ ሰበይቱ፣ እቲ ሓደ ሓንጊሩ። ስጋዕ እዚ ሕጂ እየ ዝብለኩም ዘለኹ፣ ስጋዕ እዚ ሕጂ። ሕጂ እዚ ኩሉ እዚ ንምንታይ እዩ ኣብ ህዝቢ ኤርትራ ዘሎ ፀንሐ እንታይ ለውሃት እዩ? ምክንያቱ ንሕና ብሃይማኖት ኣማናት ኢና። ወላ ኣብቲ ቅዱስ መፅሓፍና እንታይ እዩ ድብል? ለማናይ ኮይኑ ዝመፀ ተኸበሉ እዩ ድብል። ምክንያቱ እግዚኣብሔር ኣምላኽ ለማናይ ኮይኑ ክመፅእ እዩ ድብል። ምስ ትግራዋይ እኳ ኣምላኽ ኣይመፅን እዩ ብዘይካ ሰይጣን። ግን ተፈጥሮ ናትና ሃይማኖት ከምኡ ስለ ዝኾነ ዝለመነካ ንግሆ ተሲኻ ነቲ ዝብላዕ ነቲ ዝስተ ነቲ ትገብር እዚ ዳርጋ እቲ ኣብ ህዝቢ ኤርትራ ንዘለኣለም ዓቢ ገረብ ካብ እግሩ ቆሪፆም ካብ ስሩ ቆሪፆም ዝደርበይዎ ዳግማይ ክረኽቦ ዘይክእሉ እዚኦም ኣቦታቶም ስርዓት ዓድዋ እዮም። ሕጂ ታሪኽና ምልስ ኢሎም ስለ ዘይፈልጥዎ ንሕና ሰብ ታሪኽ ኢና። ንዕኦም ከማን ጫማ ጌርና፣ ዕጥቂ ዕጢቕና፣ ስንቂ ዕጢቕና፣ ኣዲስ ኣበባ ኣቲና፣ ዘይፈልጥዎ ከተማታት ኣቲና፣ ኢትዮጵያውያን መንነት ሂብና። እዚ ታሪኽ እዚ እንተትግንፅልዎ ሕጂ ግንፅልዎ በዓል ፃድቃን ገለ መለ ሪኢኹም ሕጂ ሓጊዞምና፣ ፍሉያት ሓይልታት መፂኦምና፣ ኣዝዮም ጠንካራታት፣ ኣዝዮም ጀጋኑ። በቲ ሓደ ከዓ ፅንሕ ኢሎም እንታይ እዮም ዝፀኒሖም? ሻዕብያ ዝበሃል ኣይነበረን። ሕጂ እቲ ቀዳማይ ዕላማ ከምዚ ኣቦና የማነ ዝበሎ፣ የማነ ማንኪ፣ እቲ ቀዳማይ ዕላማ እንታይ እዩ? ታሪክ ህዝባዊ ግንባር ንምድምሳስ ቀዳማይ ኣብ ዕላማ ናይ ወያነ እዩ። ቀዳመይቲ ታሪክ ህዝባዊ ግንባር እንተደምሲስና ንህዝቢ ኤርትራ ንምግዛእ፣ ንህዝቢ ኤርትራ ፋሕፋሕ ንምባል እቲ ዝቐልል እዩ። ሓደ ነፍሲ ወከፍ ትግራዋይ ካህን ንበሎ ዋላ ጠንቋላይ ንበሎ ኣብ ዓመት እዞም ንብሎም ዘለና በዓል ምሁራት ኣሎ መፅሓፍቲ ዝፅሕፉ ኣብ ዓመት 40 መፅሓፍ ከፍሪ ኣለዎ ናይ ሓሶት። እዚ ንምንታይ እዩ? ኩሉ እዚ ታርጌት ንህዝቢ ኤርትራ ንምድምሳስ ወይ ታሪክ ህዝቢ ኤርትራ ምድምሳስ እዩ። እዚ ታሪክ ናትና ምናልባት ኣብ ዓለም እንተሓዝካዮ ዝጭበጥ ታሪክ ኤርትራ ዝኾነ ዓጋመ በሎ ለዛይ ነፋጥ በሎ ንሕና ብዛዕባኡ ኢሎሞ ዘገድሰና ኣይኮነን። ታሪክ ህዝቢ ኤርትራ ግን እንተሓዝካዮ ዝተሓዝ፣ እንተጨነኻዮ ዝሽተት፣ እንተሰማዕኻዮ ከዓ እዝንኻ ዘስብሕ፣ እንተረኣኻዮ ከዓ ታሪክና ስኑድ እዩ። ስምና ናቕፋ እዩ ዘይድፈር፣ ገንዘብና ናቕፋ እዩ ዘይድፈር። ንሕና እንታይ ኢና? ኩሉ ኢና። ስለዚ ንሕና እዚ ኩሉ እንድሕር ኮይንና እዚ ታሪክ እዚ እንታይ ክገብር ኣለዎ? በተን መሸቀልቲ ምዕራባውያን ገንዘብ ድምውላ ነዚ ታሪክ እዚ ክድምሰስ ኣለዎ። ኣብ ዓለም ንፅልኢ ከይመስለኩም። ዋላ ትግራዋይ ኣነ ማይ ክህብ ይኽእል እየ፣ ከይሓረቐ፣ ከይተፃረፈ፣ ንዓይ ከረድኣኒ ዝኽእል ምሁር ይኹን ፍላስፋ ኹን በቲ ናቶም ዝብልዎ፣ ቀሺ ኹን ጠንቋል ኹን ኣነ ክህቦ ክእል እየ ማይ። ኣብ ትግራይ ታሪክ ኣሎ ዝብለኒ፣ ነታ ሓቀኛ ታሪክ ከምፃለይ ዝኽእል ብሓቂ ታሪክ የለን ኣብ ትግራይ። ትግራዋይ መጀመርያ ክመፅእ ከሎ ኣቦይ ስብሓት ነጋ ዝርከቦም ሸውዓተ፣ ክልተ ሰለስተ ኤርትራውያን ዝርከብዎም ኣቦይ፣ ስማ ሃቡ ንበሎ እዚ ሓየሎም ኣርኣያ ምስ ወዲ ሓብቱ ኤርትራውያን እዮም እዚኦም። እዚኦም ዝርከብዎም እዮም እታ ሽፍትነት ትብል ተጀሚራ ኣብ ደደቢት። ኣብኡ መን ይምግቦም ነይሩ? ካብ ትግራዋይ ስንቂ ወሲደ ዝብለኒ የለን። ካብ ትግራዋይ ስንቂ ይወስድኒ፣ ካብቶም ኣብኡ ዝነበሩ ኤርትራውያን ተቐመጥቲ፣ ካብኦም ፃባ ሰትዮም፣ ካብኦም ጠስሚ ገይሮም በሊዖም፣ ካብኦም ስጋ በሊዖም። እንተ ከም ሽፍትነት ኣምሲሉ፣ እንተ ከም ኳደረ ኣምሲሉ ለሚኑ፣ ከምኡ እዩ ዝብል ነይሩ። ድሕሪኡ እዚ እንታይ መፂኡ? ነቶም ኣብኡ ኤርትራውያን ዝነበረ እንዳሕደግካ፣ ቀዳማይ ትግራይ ዝጥቀመላ ገንዘብካ ጥሪትካ እንድሕር ሕዲግካ ንዓኻ ይገድፈካን። ምኽንያቱ ክመፁና እዮም ስለ ዝብሉ ክቐትለካ ኣለዎ ወይ ክቆርፀካ ኣለዎ ሓደ እግርኻ ሓደ ኢድካ፣ ዕድለኛ እንተኾንካ ማለት እዩ። እንተዘይኮነ ብሂወትካ ኣይትረኽባን ኢኻ። ስጋብ እዛ ሕጂ ትማሊ ዝሰርሑላ እዮም። ስጋብ እዛ ሕጂ ትማሊ ዝሰርሑላ እዮም። ጥሪት ወስዱ፣ ነቶም ዋናታቶም ጥሪት ምስ ወሰዱ ንዓ ምፅእኻ ውሰደን ብሎ፣ ምፅእ ምስ በለ ቀትልዎ። ሕዚ ሰላም ረኺበ እዩ ስሩ። ለሓማሸን ናይ ደኣ ከመይ ገይረ ከይቀተልካ ድቃስ የለን። እዚ እቲ ቀዳማይ ክፍኣት ግብሪ ናይ ትግራይ እዩ። ሕጂ ታሪክ ኣሎ ትግራይ ዝብለኒ ናይ ንጉስ ካሌብ ዶ ሕንቅል ሕንቅል እዩ ዝንፅዋይ። ምክንያቱ ሓንቲ ትዝክሩ እንድሕር ኮንኩም ሓንቲ ሊያ ባሕሪ ትበሃል ነይራ ብስም ኤርትራውያን ትሽቅጥ ሓንቲ ዓጋመ ማለት እዩ። ዓጋመ እያ። መሳርሕታ እዚአን ናትና ሜድያታት ዝነበራ በዓል ወዲ ሰውራ ኩኑ በዓል ማዕበል ኩኑ መሳርሕታ እዮም ነይሮም። ሊያ ባሕሪ ነጋሽ ግን ከም ኤርትራውያን ኮይና እያ ትኣቱ። ኤርትራዊት ኮይና እንታይ እያ ትብል መስለኩም? ናይ 3000 ሕንቅል ሕንቅሊት እያ ተምፅእ። ደጃዝማች ክስቶ በዓል ፈረስ ነበሩ። ክኸዱ ከለዉ ሸሞንተ በጊዕ ቀተሉ። ሸሞንተ በጊዕ ምስ ኣምለሱ ሓንቲ ፈረስ ነይራቶም ዓዲ ክስቶ ከምዚ ገይሮም ጨማ ኣብሊዖሞም። እዚ ሕጂ እንታይ እዩ? ፅንፅዋይ እዩ። እዚ ንምንታይ እዩ እቲ ስትራተጂ? ቀዳማይ እሳ ተላኢኻቶ ዝነበረት ምስ መሳርሕታ ማለት እዩ። ታሪክ ህዝባዊ ግንባር ንክድምሰስ። እንታይ ደኣ ክተምፅእ ኣለካ? ሕንቅል ሕንቅሊተይ ናይ ዘበን ካሌብ ዶ በዓል ፈረስ ዶ በዓል በቕሊ ዶ ጎጃም ነበረ ዶ? ካብ ጎጃም ምስ ተበገሰ ንዓረዛ፣ ዓረዛ ምስ ሓለፈ ንሓማሴን፣ ሓማሴን ምስ ሓለፈ ንባሕሪ በዓል በቕሊ ዝነበሮ በዓል ዝና። እዚ ሕጂ ሓንቲ ካብኦም ዝተላእኸ እዛ ሊያ ባሕሪ ነጋሽ ትብልዋ፣ ገሊኹም ትጣበቑላ፣ ገሊኹም ሓፍትና ትብልዋ፣ ገሊኹም ቤት ትምህርቲ ሳውራይ ትብልዋ፣ ገሊኹም ትበኺላ ትሞቱላ። ኣብቲ ሓቀኛ ታሪክ ግን ኣፍልጦ ስለ ዘይብልኩም እዩ። እሳ ግን ዲቕ ዝበለት ትግራወይቲ እያ። ልኡኽቲ ናይ ትግራይ ኢኻ። ታሪክ ህዝባዊ ግንባር ንክትብትን ዝተላእኸት ናብ ሶሻል ሚድያ ኤሪትራዊት ተመሲላ ብላህጃኣ እያ። ኣነ ጓል ቤት ትምህርቲ ሳውራይ፣ ኣነ ስጓጉ፣ ኣነ ከምዚ እየ ዝብል፣ እዚ ሕንፃፅ ማለት እዩ። እዚ ሕጂ እንታይ እዩ? እዚ ታሪክ እዚ እቲ ብቐንዱ ታሪክ ህዝባዊ ግንባር ንምድምሳስ እዩ። እታ ቀዳማይ ተቃዋሚ እየ ዝብለኩም ትግራዋይ ኮይኑ ወይ ተቃዋሚ ኮይኑ ዝመፅእ እንታይ እያ እታ እንኮ መፍትሒ ተልከ? ህዝባዊ ግንባርን ስነ ሓሳብ ህዝባዊ ግንባር ክድምሰስ ኣለዎ ካብ ኤሪትራ። ምኽንያቱ ህዝባዊ ግንባር ታሪኹ ኣብ ዓለም ሙሉእ ክጭበጥን ክተሓዝን ዝገበረ ብገዛእ ደሙ፣ ብገዛእ ዓፅሙ፣ ብገዛእ ህይወቱ ዝኸፈለሉ ሞትን መስዋእትን ስንክልናን ጥራሕ ዘይኮነ ዕርቃንን ፅምእን እውን ዝኸፈለሉ ታሪክ እዩ። እዚ ታሪክ እዚ ግን እንታይ ክግበር ኣለዎ? ክድምሰስ ኣለዎ። እዚ ከይተደምሰሰ ዝተወልደ ኤርትራዊ ነዚኣ ሒዙ ከመይ ክገብር ይክእል? እንድሕር ታሪኹ ኮይኑ መን እዩ ከቕርብ? ኣምሓራይ ቀታሊ እዩ፣ ኦሮሞ ቀታሊ እዩ፣ ኤርትራዊ ቀታሊ እዩ፣ ኣሜሪካ ቀታሊት እያ፣ ቻይና ቀታሊት እያ። ፈታዊ መን ኣለዎ? ሓዉ ጥራይ። ፈታዊት መን ኣላቶ? ሓብቱ ጥራይ። ኤርትራዊ ብኤርትራዊ እዩ ዝድሕን፣ ኤርትራ ከዓ ብኤርትራውያን እያ ትድሕን። ካልእ ዘመድ ከም ዘይብልና ታሪክ ህዝባዊ ግንባር ምሂርና ብኣካል ካዲእናዮ ማለት እዩ። እዚኣ ግን ክድምሰስ ኣለዋ። ስለምንታይ? እዚ ሕጂ ናይ 3000 ሕንቅል ሕንቅሊተይ ዝመፅእ ዘሎ ናይ እዚኦም ዝብለኩም ዘለኹ ኣብ ሶሻል ሚድያ ምንዛሕ ዝተጀመረ ኣብ ሶሻል ሚድያ እንታይ እዩ? ቅድም ቀዳድም ሕጂ ዝተጀመረ መስለኩም ይኸውን። ናይ ዘመን ሃይለ ስላሴ ዶ ሃይለ በዓል ፈረስ ኣምፅያ በዓል ሓማሴን ዝነበሩ በዓል ደጃዝማች ዝነበሩ ኢሎም ክዝርግሑ ከለዉ ሕጂ ይኮነን እዚ ሓድሽ ዝዝረብ ዘሎ። ቀዳማይ ታርጌት ወያነ ኮለል ከይበልካ መንነት ህዝቢ ኤርትራ ታሪክ ህዝባዊ ግንባር እዩ። ህዝባዊ ግንባርን ስነ ሓሳብ ህዝባዊ ግንባር ከዓ ምድምሳስ። እዚኣ ስለ ዝኾነት ሕጂ ነፍሲ ወከፍ ትግራዋይ እንታይ ክገብር ሕጂ ነዚኣ? እቲ ኩሉ ዝፍተን ተፈቲኑ እዩ። ከምዛ ኣቦና ስብሓት ኤፍሬም ብኣየር መፂኡ ብኣየር ተማሪኹ፣ ብታንክ መፂኡ ታንክ ተማሪኻ፣ ሄሊኮፕተር ተማሪኻ፣ ኩሉ ዝግበር ነገር ተሳኢኑ። ሁማን ትራፊክ እንተኣውጁ መንእሰያትና ተጓሕጒሖም፣ ብስምና ኩሎም ተጋሩ ንኣሜሪካ ግዒዞም። ኣብዚ ከም ኣኽላባት ውሕ ክብሉ ዝውዕሉ ዘለዉ ተቃወምቲ ዝመስለኩም ብዙሓት ሰባት ኣለኹም። 0.1 የብልናን ተቃዋሚ ኤርትራዊ። ክትፈልጥዎ ዘለኩም ኤርትራዊ ተቃዋሚ የብልናን ንብል ካብኡ ተበጊስና ኢና። ካልእ እንታይ እዮም? ኩሎም ደቂ ማሕበር ለማኖ ትግራይ እዮም። ሓደ ክልተ ኣሎ ዶ? 0.1 ደኣ ግድን ከስዕደ ጉራምራ ኣሎ። ሰም ከ እንታይ እዮም? ብዘይ ምፍላጥ። ሰም ከ እንታይ እዮም? ዕሱባት ስለ ዝኾኑ ብገንዘብ። ሕጂ ኩሉ ግዜ ኣብቲ ናቶም ዝፅናሕ ብንዓማ ኣብዚ ናይ ትግራይ ክንገልፆ ተኮይንና ግን መጀመርያ ትግራዋይ መን እዩ ንነብሱ ስለ ዘይፈልጣ እዩ። ትግራዋይ እንታይ እዩ? ለማኒ። ትግራዋይ እንታይ እዩ? ሰራቂ። ትግራዋይ እንታይ እዩ? ርእሰ ምትእምማን ዘይብሉ። ትግራዋይ እንታይ እዩ? ዝብሎን ዝዛረቦን ዘይፈልጥ። ትግራዋይ 28 ዓመት ሰራቂ ኣብ ስርቂ ዓለም ዝኸበረ። ትግራዋይ እንታይ ሓወይ ሓተይ ዘይብል ኣብ ስልጣን ምስ ደየበ ንዓይ ጥራይ ዝብል። እቲ ዝገርመኩም ሕጂ ኣብ ትግራይ ማለት እዩ ፅሩይ ማይ ዝስተ ብቡምባ በጀካ ኣብ ዓድዋ ኣብ ሙሉእ ትግራይ የለን። ትኾንካ ትግራዋይ እንተለኻ ኣብቲ ውሽጢ ተለኻ ብዘካ ኣብ ዓድዋ ቡምባ ዝበሃል ማይ የለን ፅሩይ ማይ። እንተ ብበጥ፣ እንተ ብኻሮ፣ እንተ ብኣድጊ ሰብ ሪጋ ሒዙ ዝሰቲ ኣሎ። ማይ ዝበሃል የለን ፅሩይ። ኣብ ሙሉእ ትግራይ የለን። ብዘካ ኣብ ዓድዋ ብቡምባ ማይ ዝስተ። እዚኣ ኸዓ ንግስነት ናይ ዓድዋ ስለ ዝኾነት ነታ ንግስነት ክሕልዋ ኢሎም ነታ ናይ ንግስነት ከዓ ገብርዋ። ነዚ ደጣጠሐ ትግራዋይ ብዛዕባ ኣብ ኤርትራ ከይዱ ከመሓድር፣ ኣብ ኤርትራ ከይዱ መንግስቲ ክቕይር ብቕዓት ኣለዎ፣ ዓቕሚ ኣለዎ መስለኩም? ክንፍትን እዩ ዝበሃል እዚ ሕጂ። ፈቲናሲ ገለ ደኾን ንዕወት፣ ገለ ደኾን ተስፋ ንረክብ፣ ገለ ደኾን ቁሩብ ቁራቦሲ ይህልወና ደኾን ይኸውን። ምኽንያቱ እዛ ስልጣን ዕድሜናሲ እታ ቀዳመይቲ ዕላማ እዚ ናይ ትግራይ ገድሊ ኣርካን ጌርካ፣ ዝዓበየ ጌርካ፣ ታሪክ ህዝባዊ ግንባር ደምሲስካ ክልተ ወደባት ዘለዋ ሃገር ምምስራት። ዓባይ ትግራይ ማለት እንታይ ማለት እዩ? ዓባይ ትግራይ ክልተ ወደብ ዘለዋ ክትከውን ኣለዋ። ንኦሮሞን ኣምሓራን ምስኦም ከም ዘይነብር መለስ እውን ብወግዒ ተዛሪቡ። ህዝቢ ኦሮሞ ሓንሳእ እንድሕር ተበጊሱ ኣይቀውምን ኢሉ። ምኽንያቱ ታሪክ ናይ ኤርትራ ኢልኩም ህዝቢ እንድሕር ተበጊሱ ታሪክ ኤርትራ ረኣይዎም። ኤርትራውያን ንታሪኾም ዋጋ እዮም ከፊሎም። ህዝቢ ኦሮሞ ከዓ እንድሕር ተበጊሱ ዋላ ብቡምባ እውን ኣይዕገትን ኢሉ። እሳ ምዃና ስለ ዝፈልጥ ዓንቀጽ 39 ከጽድቕ ተደልዩ ህዝቢ ኦሮሞ ተበዝሕ ህዝቢ ኣምሓራ፣ ህዝቢ ኦሮሞን ኣምሓራን፣ እቲ ህዝቢ ኦሮሞ በዝሕ እቲ ህዝቢ ኣምሓራ፣ ህዝቢ ኤርትራ ደበዝሕ ህዝቢ ኦሮሞን ኣምሓራን፣ ህዝቢ ኤርትራ ዘይኮነ ህዝቢ ኣምሓራን ኦሮሞን በዝሕ። ንመን ምጥፋእ ቀለል ሕጂ? ቅድም ሕጂ ንሰሜን ክትወፍር ኣለካ። ንሰሜን ክትወፍር እንድሕር ኮንካ ንህዝቢ ኤርትራ ክልተ ስልቲ ክጥቀም ኣለዎ ትግራዋይ። እቲ ሓደ ንኦሮሞ ምጥፋእ፣ ንኣምሓራ ምጥፋእ። ሻንቅላ እዮም ዝብልዎም ነቶም ወታደር ናቶም። ትግራዋይ በጀካ ኣብ ቀዳማይ ወራር ኣይተሳተፈን። ሻንቅላ ወዲ ሻንቅላ ኣራሪና ኣራሪና ነዚ ህዝቢ እዚ በቲ ሓደ ንኦሮሞ ነጥፋዮ፣ ንኣምሓራ ነጥፋዮ፣ በቲ ሓደ ከዓ ንህዝቢ ኤርትራ። ህዝቢ ከምዚ ኣቦና ፍላስፋ ወዲ ኤፍሬም ዝበሎ 100,000 እንድሕር ንሕና ከፊልና እሶም 50,000 ተቐቲልና ኣሎም፣ በቃ እቲ ሰራዊት ናቶም ክነዳኽሞ ኢና። ኣዴኻ ዝለኣኸትካ ዘይኮነ ዕዳጋ ከም ዝጸንሓካ እዩ። ግን ኣቦታትና ከ እንታይ እዮም ክገብሩ? ጽቡቕ ኢልዎም፣ ሓደገኛ እዩ እቲ ኣባጋግሶም። ግን ከ ንሕና ኸዓ ካልእ ኣለና። ምኽንያቱ ኣቦታትና ሓንጸጽቲ ናይ ዓለም እምበር ሓንጸጽቲ ናይ ኣፍሪቃ ኣይኮኑን በዓል ወዲ ኤፍሬም። እቶም ሓንጸጽቲ ናይ ዓለም ግን እንታይ እዮም ገይሮሞ ነቲ ሓይሊ ናይ ወያነ? ሻንቅላ እያ ኣተወ። ሻንቅላ ሒዝዋ ዝኸደት ነፋሪት ተማሪኻ፣ ሻንቅላ ሒዝዋ ዝመጸት ታንኪ ተማሪኻ፣ ሻንቅላ ሒዝዋ ዝመጸት በቕሊ ኣድጊ ኣብኡ ሞይታ ተሪፋ። እዚ ኩሉ እዚ ግን ንምንታይ እዩ እዚ ተገብረ? ግን ነዳይ ናይ ልቡ ሓልም። ናይ ልቦም እንታይ እያ? ኣምሓራ ከምዚ የንብሮም፣ ኦሮሞ ከምዚ የንብሮም ስለ ዝፈልጡ ዝወሓደ ህዝቢ ኤርትራ እዩ። እቲ ጠቕሚ ዘለዎ ከዓ ንህዝቢ ኤርትራ እንተጽኒትና እቲ ዝቐለለ ኮይኑ ከዓ ንሕና ትራንኩል ኮይንና ንነብር፣ ቀሲንና ንነብር ማለት እዩ። ክልተ ወደባት ዘለዋ ማለት እዩ። እምበር ዓንቀጽ 39 ከጽንቀቕ ከሎ ኣብ ዓለም ኣብ ኢትዮጵያ ኩለን ክልላት 13 ክልል ኣለዋ። እቲ ዝደኸየ መሬት ወይ ከውሒ ዝኾነ መሬት መሬት ትግራይ እዩ። ከምቲ ህዝቡ ማለት እዩ። ኣብ ኢትዮጵያ እቲ ዝደኸየ ህዝቢ ህዝቢ ትግራይ እዩ። ካልእ ድኻ ዝበሃል ኣብ ኢትዮጵያ ብሰንኪ ደቂሱ እንተዘይኮይኑ መሬቶም ለምለም እዩ። ኣብ ትግራይ ማይ ኩዒትካ ማይ ኣይወፅን እዩ። ዘሪእኻ ዝወቅል ነገር የለን። ዳጉሻ የብሎም፣ ጣፍ የብሎም፣ መሸላ የብሎም። ህዝቢ ትግራይ ንቑፅ እዩ። ከምቲ ልቦም ማለት እዩ። ሕጂ ዓንቀጽ ክትእዝዝ ከለኻ ግን ሓንቲ ዕላማ ኣላታ ናይ ኤርትራ ማለት እዩ። ኣጽዋር ናይ ኣሜሪካ ኣሎ። ሓይሊ ህዝብኻ ናይ ኢትዮጵያ 110 ሚልዮን ኣሎ። ስለዚ ንህዝቢ ኤርትራ ጭፍልቕ ጭፍልቕ ኣቢልካ ነታ ታሪኹ ድምስስ ኣቢልካ ንሕና ክልተ ወደባት ዘለዋ ምጭባጥ ዝበሃል ሕልምታት ናይ ዓባይ ትግራይ እዩ፣ ብፍላይ ናይ ንግስነት ዓድዋ። እዚ ኩሉ ግዜ ግን ንግስነት ዓድዋ እዚኦም ከምዚ ክገብሩ ከለዉ እንታይ ኣለዉ? ዕሱባት ደቂ ሃገርካ ኣብ ማእኸሎም መራሕቲ ኣለዉ። ኣብ ማእኸሎም ከሰክፈኩም የብሉ። ጉጅለ 15 ብወያነ ዝተገዝኡ እዮም። ወያነ እያ ገዚኣቶም። ሕጂ ንበዓል ኣማኑኤል ሳህለ ገለመለ ቅድሚኦም እዮም ተገዚኦም። 30 ዓመት ዝተጋደሉ በዓል ድሩዕ ኣይትበልዎም ዶ? በዓል ሓደ ሓደ ኣይትበል። ኩሎም እቶም ጉጅለ 15 ወያነ ዓው ኢላ ተዛሪባትላ። 60 ሚልዮን ዶላር ከፊለ እዮም ኢላ ዓው ኢላ ኣብ ማስ ሚድያ ናታ ዝተዛረበትላ። ግዙኣት ናቶም እዮም። ወታደር ኤርትራ ከዝልቕ ኣብ ድፋዕ ሪኢኹም ትፈልጡ? ኣብ ሳሕል ከማን ኣይተራእየን። ምዝላቕ ነይሩ ዶባና፣ ባድመ ክፈርስ ከሎ ከመይ ኢሉ ፈሪሱ? ምኽንያቱ ስትራቴጂያዊ ናይ ጉጅለ 15 ኢድ ነይርዎ። ኣፅዋር ድየለ ከሎ ኣፅዋር ኣሎ፣ ማይ ድየለ ከሎ ማይ ኣሎ። ብቦኮ ከሎ በዚ ከይትቐርቡ ደሓን በዚ ጥራይ ፅንሑ። እዚ ጉጅለ 15 ዝሓንፀፅዎ ካብቶም ዓበይቲ መራሕቲ ተባህሎም ንጀጋኑ ሓይልታት ምክልኻል ኤርትራ ኣብ ምዝላቕ ዝገበረ፣ ምዝላቕ ጥራሕ እውን ዘይኮነ፣ ሳላ መሪሕነት ህዝባዊ ግንባር ብዓብይቲ መሪሕነት መፂኡ እዩ። ስትራተጂያዊ ምዝላቕ እዩ። ነቲ ምዝላቕ እውን ኣይተዋሓጠሉን እቲ ወታደር። ስትራተጂያዊ ምስሓብ ዝተገብረ ግን ሳልሳይ ወራር ከም ዝረኣኹሞ ኣንስሓብ ጥራይ ኢልዎ። ከምታ እቲ ኣምሓራይ ገሊፅዋ ዘሎ ከዓ እንዳንስሓብካ ኣብ ቅድሚት እንዳፀናሕካ እንዳንስሓብካ እንዳንስሓብካ ስጋብ ባረንቱ ሰራዊት ናይ ትግራይ ፀኒቱ ማለት እዩ፣ ናይ ኢትዮጵያ። ብድሕሪኡ እንተሰነይ ቀፂሉ ተረፍ መረፍ። ኣብ ተሰነይ እውን ትዝረኣኹሞ ኢኹም። ኣፅዋርና መርመረልና ዝተባህለ ኣብ በዓል ጎኘ ይኹን ኣብ በዓል ገለ ዝተረኽበ ማለት እዩ። ብድሕሪኡ ንኦም ሓጀር፣ ኦም ሓጀር ነዊሕ ገይሩ፣ ኦም ሓጀር ሓንቲ ዕንጨይቲ ከምዚ ኣይገደፉን። ዚንጎ ኣይገደፉ፣ ዕንጨይቲ ኣይገደፉ፣ ሳዕሪ ኣይገደፉ። ከምታ ኣብ 1900 ዘመን ሳምበል በለው ባዶ ዝነበረት ባዶ ከዓ ገዲፎም ማለት እዩ። ባዶ ጠቕላላ ዓዲ ድዩ ነይሩ፣ እንታይ እዩ ነይሩ ኢልካ ንምእማኑ ዘፀግም ማለት እዩ። ብልኮቱ፣ ብልኮቱ ከይተረፈ ፈንቂሎም ወሲዶም። እዚኦም እዮም እቶም ትግራይ ማዕቢሎም፣ ሑመራ ማዕቢላ ክትብሉ ትኽእሉ ኢኹም፣ እቶም ብሑመራ ዘለኹም። በዚ ናይ ካልእ ተሎ ከዓ ናይ ባድመ ሸራሮ ማዕቢላ ትብሉ። ኩሉ እዚ ካብ ኤሪትራ ዝኸደ ገንዘብ። ትግራዋይ ሰሪሑ ዘይኮነ ሰሪቑን ዘሚቱን ደምፆ እዩ። እዚ ኩሉ እዚ ሕጂ ህዝቢ ትግራይ እንታይ ይገብር ነይሩ? ሕጂ ምናልባት ገለገለ የዋሃት ኣለኹም። መንግስቲ ትግራይ ይግልምል። ህዝብን መንግስትን ኤርትራ ሓደ ኣካል ምዃኑ እንድሕር ትኣምኑ ኮንኩም፣ ህዝቢ ትግራይን መንግስቲ ትግራይን ሓደ ኣካል እዩ። እንታይ እዩ ዕላምኡ? ንህዝቢ ኤርትራ ደምሲስካ፣ ኣብ ህዝቢ ኤርትራ ዘሎ ጸጋታት መዝሚዝካ፣ ሃብታም ጎብለል ናይ ቀርኒ ኣፍሪቃ ምዃን፣ ዓባይ ትግራይ ማለት እዩ። ተሓሊ። ሕጂ ምናልባት ኩሉ ግዜ እቲ ኣብ ትግራይ ዘሎ ሕጂ ህልው ኩነታት እንተትፈልጡ፣ ቀዳማይ ኦፊሻል ስራሕ ናቶም፣ ቀዳመይቲ ስርቂ፣ ካልኣይቲ ከዓ ልመና ኣብ ትግራይ ዘሎ ሕጂ። መን ዳይ ዝደዐገርግር ዘሎ እንድሕር ኢልና፣ ሕጂ እዚ ኣብ ሓንቲ ሆቴል ተኣኪቡ ዘሎ፣ እዚ ኣብ ሓንቲ ሆቴል ዘሎ ሕጂ እዛ ገዛ ትሪእዋ ኣለኹም፣ ዓቢ ክመስለኩም ይኽእል እዩ፣ ካልእ ካልእ ክመስለኩም ይኽእል እዩ። እዛ ገዛ ግን ኖርማል ገዛ እያ። እዚ ገዛ እዚ ሕጂ ንጥቀመሉ ሕራይ፣ ምናልባት ብዙሓት ሰራሕተኛ ክህልውና ክእሉ፣ ብዙሓት ክኢላታት ክህልውና ክእሉ። እዚ ግን እንታይ እዩ እንድሕር በታ ሃገር ደረጃ ርኢኻዮ፣ እቲ ኣብ ሓንቲ ሆቴል ኮይኖም ዝዛረብዎ ምዕባለ ናይ ትግራይ ዝገልጽ መስል፣ ሓይሊ ናይ ትግራይ ዝገልጽ መስል፣ ትግራይ ዝበሃል ግን የለን ድሕሪ ሕጂ። ኣሊኹም ረኣዩ፣ ከም ፍልስፍና ከም ጥንቁልና ጌርኩም ግን ከይትወስዱ። ትግራይ ዝበሃል ኣብ ሓደ ፈርኔሎ ተኣኪቡ ንምጥፋእ ዝተቐራረበ እዩ። ንምንታይ እዩ ግን እዚ ኩሉ ደዕግርግር? ኩሉ ግዜ መንግስቲ ሃይለ ማርያም ክኸይድ ከሎ ደም ኣብ ጥርሙዝ እትዩ ንጥፋእ ዶ ነጥፋእ እዮም እንዳበለ እንዳኸዓወ ይከይዱ። ዋላ ስጋ ኣብቲ ኣየር ድድይብ ኣሜሪካ ወሲዳቶ ንመሽም ዋላ ስጋ ኣብቲ ኣየር ነጥፍ ዶ ነጥፈን ነጥፋእ እዮም ዶ የጥፉና እንዳበለ ይከይዱ ደም እንዳኸዓወ። ሕጂ ብባህሪኡ ትግራዋይ ይኹን ኢትዮጵያዊ ኸ እንታይ ዝገብር ዑዕ እዩ ዝብል። ሕጂ ነዛ ዘላ ስልጣን እንታይ ይብሉ ሓደ ሓደ ተጋሩ፣ ካብ ኣዲስ ኣበባ ዝሊእኩም መፂኹም ሰላም ሃቡና እዮም ዝብሉ። ሰላም ሃቡና እንታይ እንታይ ኢና ጌርናኩም? እቲ ፀገም ግን ህዝቢ ትግራይ ኣብ ምንታይ ፀኒሑ? ኣብ ዓዘቕቲ ድኽነት። ፅሩይ ማይ ዝሰቲ የለን ኣብ ትግራይ። ፅሩይ ክዳን ዝኽደን ኣብ ትግራይ የለን። ሰሪሑ ዝኣቱ ጠቕላላ ዋላ ሓንቲ ዝበልዖ ነገር የለን ኣብ ትግራይ። ወይ ክሓንቕ ኣለዎ ወይ ክልምን ኣለዎ። ትንኮ ምርጫ ኣብ ትግራይ። ማይ ዝበሃል ፅሩይ ከማን ዝስተ የለን በጀካ ኣብ ዓድዋ። ማይ ቡምባ ሰቲ ኣለኹ ተግራዋይ ዝበለኒ ፅሩይ ማይ ሰቲ ኣለኹ ፅሬቱ ተሓሎት የለን። ማይ ክበካ ኸይዱ። ኔቨር ኤዘር ማይ ፅሩይ ከማን የብሎም። ቀዳማይ ኦፊሻል ስርሖም ግን ስርቅን ምሕናቕን ምስራቕን ወይ ከዓ ምልማንን ኣብ ትግራይ ኣሎ። እዚ ድዩ እቲ ህዝቢ? ኣየናይ እዩ እቲ ስልጣነ ግን? እንታይ እዩ ዝገብር ዘሎ? ናበይ ገፁ እዩ እቲ ዝኸይድ ዘሎ? ሕጂ ገዝኣ ከየፅረየት ሰበይቲ እንዳማታ ከይዳ እዚ እቶንክስ ክንደይ ረስሕ፣ እዚ ገዛኽስ ክንደይ ግስርጥ ክትብል ትኽእል ድያ? መሰል ኣለዋ? ኖ። ቅድም ገዝኣ ክተፅሪ ኣለዋ እታ ወሓለ ሰበይቲ። ገዝኡ ዘየፅረየ ስርዓት ናይ ማሕበር ለማኖ ትግራይ ገስረጥካ እንታይ ይገብር? ኣብ ኤሪትራ ዘሎ መንግስቲ ዲክታተር እዩ። ኣብ ኤሪትራ ዘሎ መንግስቲ ክእለ እዩ። ኣብ ኤሪትራ ዘሎ መንግስቲ ሙቕሙቕ ኣቢልና ክነጥፎ ቀሪብና ኢና። ዝተረፈና እኮ የለን። ህዝቢ እኮ ፀኒቱ እዩ። ንፅበ እኮ ኢና ዘለና። እንታይ ዶ ተሪፍዎ እዩ? እዚ እንታይ እዩ? እንታይ ትፀገም? ታሪክ ህዝባዊ ግንባር ዘይምፍላጥ። ታሪክና ዝኾነ መሽላጥ ትግራዋይ ክዛረበሉ ዓቕሚ የብሉ። ኣብቲ ሪያሊቲ ዝኾነ መሽላጥ ዓጋመ ታሪክ ናትና ክዝክሮን ክፈልጦን ዓቕሚ የብሉ። እዛ ትማሊ ትማሊ ናይ ፍላስፋ ወዲ ኤፍሬም ዘጋጠመት፣ እዞም ኩሎም ዓፈርፈር ዝብሉ ልኡኻት ናይ ወያነ ወይ ዕሱባት ወያነ እንታይ ኢሎም? ወዲ ኤፍሬም መይቱ ዶ ከምዚ ዶ እመነኒ ስጋ ደቀይ ትብል፣ ገለ ስጋ ዓደይ ስጋ ኣደይ ትብል፣ ገለ ስጋ ክልተ ዓይነይ ትብል፣ ስጋ ዓይኒ ብርከይ ትብል፣ ገለ መለ። እዚ እንታይ እዩ? ሓደ እቲ ናትና ንዓና ዝፈልጠና ስለ ዘየለ። ንዓና ስለ ዘይፈልጠና ኸ እንታይ እዮም? ኣካይዳና እውን ሰብ ስለ ዘይፈልጦ ንዓለም እንታይ ገብራ? ጭንቀት ትፈጥረላ። ኣይኮነን ዶ ነዞም ተንቤን ኮንፋሶም ዝሰሓቱ፣ ማእዝኖም ዝሰሓቱ፣ ከም ነፋሓይቶ ንጎን ምሸትን ድብልዎ ዘይፈልጡ እናተቐየሩ። ሕጂ ኩሉ ግዜ ኣብዚ ሃገር ከምዚ ኣቦታትና ዝምህሩና ምስጢር ዝበሃል ኣሎ። ምስጢር እንታይ? ጎይታኻ እዩ። ምስጢርካ ካባኻ እንተዘይውፂኻዮ ኩሉ ሻዕ ጎይቱ ኢኻ። ካባኻ እንተወፂኻ ጎይታኻ ምዃኑ እመን። ሰበይቲ ኹን ሰብኣይ ኹን ንዓርቅኻ ኹን ንዓ መሓዛኻ ኹን እንተነጊርካዮ እቲ ምስጢር ኩሉ ግዜ ካባኻ ተወፂኡ እንታይ እዩ? ንዓኻ ጎይታኻ እዩ። ክነግረለይ እዩ፣ ክትነግረለይ እያ፣ ክብለኒ እዩ እንዳለ ሕጂ ንዓኻ እንታይ ድቃስ ይድኽላካ። ምስጢርካ ግን ኩሉ ግዜ እንታይ ክትገብሮ ኣለካ? ንስኻ ጎይትኡ ክትከውን እንድሕር ኮንካ ዓቅቦ። ሓንቲ ሃገር ከዓ ምስጢር ናታ ጎይታ ናቱ ክትከውን እንድሕር ኮይና ምስጢራ ክትዕቅብ ዘለዋ። ብምስጢር ዝጓዓዝ መሪሕነት ህዝባዊ ግንባር መሽላጥ ዓጋማ ኣይፈልጦን እዩ ናትና። መሽላጥ ዓጋማ ኣይፈልጦ። ዋላ እቲ ተጋዳላይ ናትና እውን ተጋዳላይ ኢሉ ኣብኡ ድሕሱ እንተኸደ ኣይፈልጦን እዩ ታሪክ ናትና። ምስጢር ናትና ኣይፈልጦን። ፓስወርድ ናትና ምናልባት 20 ክኸውን ይኽእል እዩ፣ ስጋ 15 ክበፅሕ ይኽእል እዩ። እቲ ሓሙሽተ ግን ክፈልጦ ኣይክእል እዩ። ስለዚ እታ ፓስወርድ እንድሕር ዘይተኸፈተት እንታይ ክግብር እዩ ውስጢ ኤርትራ ክፈልጥ? ንሕና ግን ኩሉ ግዜ ሓደ ሓደ ግዜ ከጠራጥረካ ዝኽእል ኩሉ ሰብ ተቃዋሚ ዝመስሎ ሰብ እዩ። ኩሉ ግን ትግራዋይ እዩ። ኣብ ኣሜሪካ ዘሎ ትግራዋይ እዩ፣ ኣብ ኤውሮጳ ዘሎ ትግራዋይ እዩ፣ ኣብ ካናዳ ዘሎ ትግራዋይ እዩ። ምናልባት ሕጂ ትግራዋይ ንሕናስ ኤርትራውያን ኣለና እንድዩ የለውን ማለት ኣይኮነን። ከስዕድ ደጉራምራ ከምዚ ናይ ኣማኑኤል ትብልዎ ዘለኹም ኣማኑኤል ኣይኮነን። እቶም 30 ዓመት ዝተጋደሉ ኣብ ሳሕል ጉጅለ 15 ኣብ መኻዚኖ እስር ቤት ዘለዉ እንታይ ድዮም ገይሮም? መዓስ ወርቂ ክሰርቁ ፀኒሖም ኮይኖም? ሃገር ኮይኖም ክሰርቁ ፀኒሖም፣ ሃገር ኮይኖም ክሸጡ ፀኒሖም። ምስጢር ሃገርካ እዩ እቲ ዝኸፍእ። እስኻ ሓዊ ንድርዕ ብወግዒ ተዛሪብሉ ኣሎ። ሓንቲ ዝገበራ፣ ሃይለ ሓወይ ምስጢር ናይቲ ሃገር ንወያነ ሂቡ። ካብዚ ንላዕሊ ዳ እንታይ መሬት ኣስመራ ሸይጡ ክበልዕ ደሊ ወይ መሬት ሓማሴን ኣኮሎ ግዛይ ሰራየ ሸይጡ ክበልዕ ደሊ ሓዉ ካብዚ ዝኸፍእ ዳ ኣሎ ድዩ? ስለዚ ሕጂ ንሶም እዮም እቶም ምስጢር ሃገር እንዳሃቡ እንዳሃቡ ደሎን ዘየለን እታ ዓቕሞም ዝገብረሎም ከዓ ዕልዋ መንግስቲ ክገብሩ ማለት እዩ። ሕጂ ንሕና ኩሉ ግዜ እቲ ርእሰ ምትእምማን ዘይብሉ ትግራዋይ እንታይ ትገብር? ኩሉ ግዜ ምልፍላፍ፣ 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 ምልፍላፍ። ቀንዲ ቀተልቲ ናይ ህዝቢ ትግራይ ግን ስርዓት ዓድዋ እዩ። ዋላ እዞም ሕጂ ምሁራት ኢና ኢሎም ዝዛረቡ መሬትና ይሽወጥን ድብል መን ይመስለኩም? መሬትና ይሽወጥን ህዝቢ እንዳሓዘ ድረኣኹሞ ዝሓንሓን ኣነ መምህር ናይ ዩኒቨርሲቲ እየ ድብለኒ። ሓቦይ ኣለዋ ንዑ ኣነ ክምህረን ኣየፍቅደሉን እዩ። ኣይመሃራን እዮም ብኡ ከማን ኣይከዳን። ዝኾነ ምህር ትግራዋይ ናይ ኣቦይ ሓለዋ ንዐን ክመርሕ ዝኽእል ሰብ እዩ። ንዐን ክመርሕ ዝኽእል ዓቕሚ ዘለዎ ትግራዋይ የለን። ኣነ ኣብቲ ሓቂ ሪያሊቲ ደብረፅዮን ይኹን ብድሕሪኡ ዘሎ ዋላ ገለ ኹን ገለ ኹን ንኽስርቂ ሓቆም፣ ንክሕደት ንጥልመት ሓቆም ክንድኦም ኣይንኸውን ኢና። ረቀቕቲ እዮም። ኣብ ስርቅን ጥልመትን ክሕደትን እዚ ሞዮም እዩ። ኣብቲ ሓቀኛ ግን ተማሂሩ ንህዝቢ ከመሓድር ዝኽእል፣ ንህዝቢ ክመርሕ ዝኽእል ትግራይ ወሊዳ ትፈልጥ ኣደ ትግራዋይቲ ዝብለን ሰብ ማይ ክበካ ክእል እያ። ዝኾነ ትግራዋይ ተወሊዱ ንትግራዋይቲ ኣደ ክመርሓ ዝኽእል ትግራዋይ የለን። እዞም ምሁራት ንብሎም ዘለና ናይ ሼሕ ሕንቅል ሕንቅሊተይ ዝዛረቡ ዘለኻ፣ እዚ ሓቀኛ ታሪክ መስለኩም ሕንቅል ሕንቅሊተይ ይዛረብ። ስለምንታይ እዮም ግን ሕጂ እቲ ሓድሽ ጎስጓስ ዝገብርዎ ዘለዉ? ስለምንታይ ግን ኣብቲ ናይ መወዳእታ ሕጂ ግን ኣሕዋትና እዮም ወሊድና ተዋሊድና መንእሰይ ትግራይ መንእሰይ ግን እዚ ሕልሚ ክንሳስ ኣይጥዕመናን። ዓሻ ስለ ዝኾነ ትግራዋይ እምበር ሜድያ ንገዛ ርእሱ ሳዕቤን ክህልዎ ክእል እዩ፣ ጥቕሚ ክህልዎ ክእል እዩ። ናይ ብሓቂ ግን እንድሕር ደሊኹም ትግራዋይ ዋላ ብሜድያ እውን ዓቕሚ ደሎ ኣይኮነን። ኣነ ምናልባት በዚ ሶሻል ሜድያ ብዙሕ ነገር እንዲ ውቅያኖስ እዩ። ዳርጋ ልዕሊ 20,000 ምሁራት ናይ ኣይቲ ኣለዎም ኣብ ሙሉእ ዓለም ማለት እዩ። ኣሜሪካ፣ ኣውሮጳ፣ ግልምታት ምሁራት ናይ ኣይቲ ኣለዎም። እዞም ምሁራት ናይ ኣይቲ ግን ምስቲ ምሁር ናይ ኤርትራዊ ክወዳደር ዝኽእል ሓይሊ የብሎም። ትምክሕቲ ከይመስለኩም ወይ ገለ ገለ ኣብዚ ገዛ ድመፁ ሓንሳ ሓንሳ 20,000፣ 30,000፣ 100,000፣ 70,000 ዶላር ዘጥፍእሉ መዓልቲ እዩ። እዚ ሕጂ ህዝቢ ትግራይ ግን ዝእበልዓ ኣሎ። እታ ትግራዋይቲ ኣደ ግን ፅሩይ ማይ ስኢና ንቂፃ ጎረርኣ ትመውት ኣላ። ሰይቲ ስውእ ትበሃል ኣብ ትግራይ ኣይፍለጥን እዩ። ስውእ ኣይፍለጥን እዩ ኣብ ትግራይ። ኣፎም እዮም ዝዛረቡ። መቃብር ሰማእት መቃብር ዘይብሉ ዓፅሚ ዘይብሉ ዶ መቃብር ሰማእታት ትበሃል? እንታይ ደኣ ሓንቲ ናይ ገይ ሓወልቲ ኣላ። እዞም ምዕራባውያን ፃትሎም ናይ ገይ ሓወልቲ ኣላ። ንዓ መዕረፊ እንታይ ብሎ? ናይ መሰብኣታት ብሎ። ሓወልቲ ሰማእታት ብሎ ንዓ። ዓፅሚ ናይ ስውእ ዝበሃል ትግራዋይ ዝወደቀሉ ግን ስውእ ናቱ ቀቢሩ ኣይፈልጥን። ስውእ ዝበሃል እውን ኣብ ትግራይ የለን። ከም ትግራወይቲ ኣደ ዝኸሰረት ኣብ ቃልሲ 17 ዓመት ናታን ተደመረ 28 ዓመት ከም ትግራወይቲ ዝኸሰረት ኢትዮጵያዊት የለን። ኣምሓራይ ብግዚኡ ኣብ ግዜ ኣምሓራይ ኣምሓረይቲ ኣደ ተሓጒሳ እያ። ኣምሓረይቲ ኣደ በሊዓ ሰትያ። ኣብ ግዜ ሃይለ ስላሴ እውን በሊዓ። ከም ትግራወይቲ ኣደ ዝተረግመት ግን የለን። ኣብ 17 ዓመት ኣብ ቃልሲ ከርተት ሕሊፋቶ ደቃ ጠፊኦም ኣበይ ከም ዝወደቁ ኣይነገርዋ። ዓፅሚ ዝበሃል ናይ ሰማእታት ሪኣ ኣይትፈልጥ። እዚኣ ንሪኣ ዘለና ሕጂ እውን 28 ዓመት እዞም ኩሎም ደቂ ዓድዋ ኣብ ኣዲስ ኣበባ ዘይብሎም ገዛ የለን። ንህዝቢ ትግራይ ኣብ ዘለኻ ኢሎም ኣይፈልጡን እዮም። ቀዳማይ ንሳቶም ዝጓየሉ ነበሩ ስርቂ እዩ። ምንዝርና። ነዚአን ኩለን እዚአን ደቀይ ደቂ ደቀይ ሓወይ ወዲ ሓወይ ተባሂሎም ነዚ ዝሃብተመ ናይ ዓድዋ ህዝቢ ገይሮሞ። ሕጂ ገዛታት ርኢኹም ከይዱ ባ ላዕሊ እንዲ በፂሑ ትግራይ ደኣ ከምዚ እንዲ ኣይርፖርት ኣለዎ እንዲ ክንዲዚ ካምፓኒ ኣለዎ ገለ መለ። እዚ ናይ ዓድዋ እዩ፣ ገንዘብ ህዝቢ ኢትዮጵያ እዩ። ገንዘብ ህዝቢ ኢትዮጵያ ሰሪቕካ ከዓ ደቂሱ ክሓድር ዝኽእል ትግራዋይ እንተትኸውን ኣምሓራይ ደቂሱ ምሓደረ ቀደም። ንምንታይ ዳ ስርዓት ኣምሓራ ተኣልዩ? ስርዓት ትግራይ ከዓ ሕጂ እቲ ናይ መጨረሻ ሰዓት በፂሕዎ ዘሎ ኣብ ፈርኔሎ እዩ ዘሎ። ቀታሊኡ ግን ዝኾነ ንኣምሓራይ ከይፀልእ ትግራዋይ፣ ንዝኾነ ኦሮሞታይ ከይፀልእ፣ ንዝኾነ ኤርትራዊ ከይፀልእ፣ ቀታሊኡ ቅድም ትግራዋይ ንግስነት ዓድዋ እዩ። ስብሓት ነጋ ቀዳማይ፣ ኣበይ ፀሃየ ካልኣይ፣ እዚ ፃድቃን ንብሎ፣ እዚኦም ገለ መለ ንብሎም እዚኦም፣ እዚ ደብረፅዮን ኣይተሓዝሉ። ደብረፅዮን ሕጂ መፅዩ ዝፈልጦ ይብሉ። ደብረፅዮን ኣጣል ክመርሕ ኣይክእል። ደብረፅዮን ምስተን ዝፀፈንቕ ቻይና ዝኸፈሎ ናይ ምንዝርና ከማን ዕዱ ኣይከፈለ። ስጋ ሕጂ ደድሕሪአን ጎይ ነይሩ። ሕጂ ዓቕሉ ፀቢብዎ መገሺ ስኢኑ ኣብኣ ተኾርሚዩ ኣሎ። ደብረፅዮን ከምዛ ዝረኣኹማ ዓቕሚ የብሉ። ደብረፅዮን ከዓ መራሒ ከይመስለኩም፣ ቅዱሳን እያ ትመርሖ ዘላ ነታ ሃገር። እንዳ ስብሓት እዮም ስጋ ሕጂ ዘለዉ። እዚ ኩሉ ገንዘብ ናይ ትግራይ ከዓ ናይ ኢትዮጵያ ከዓ ኣብኡ ኣሎ። ሕጂ እዚኦም እንታይ ክገብሩ ኣለዉ? ነቲ ህዝቢ ትግራይ ናይ መጨረሻ ክሞቱ ከለዉ ሲ ህዝቢ ኤርትራ ሓውካ ኢልናዮ ደይንኸይድ፣ ሓውካ እዩ ደይንብሎ፣ ደይንጉስጉስ፣ እሞ ክንዲዚአን ባጀት ሰልዑ፣ እሞ ከምዚኣ በሊኻ ዮሃንስ ከምዚኣ በሊኻ፣ እሞ ምሉእነህ ወርቂ ከምዚኣ በሊኻ፣ ኣይተ ገረኺዳን ከምዚኣ በሊኻ፣ ባዕልና ክንምውለካ ኢና ናይቲ ዝግበር ዘሎ ወርክሾፕ ክንከፍለካ ኢና። ኣብ መጨረሻ ክኸዱ ከለዉስ ሕጂ ንህዝቢ ትግራይ ህዝቢ ኤርትራ ሓዊ ኢሎም ምኾኑ ከመይ ገይሩ? ኢድካ ዝቆረፀ፣ ዓይንኻ ዝዕወረ፣ እዝንኻ ዘፅመመ፣ ገንዘብካ ዝዘመተ፣ ህይወትካ ዝቐተለ ሓዊ ከመይ ጌርካ ትብሎ? ሓዊ እውን እኮ ጥቕሚ ኣለዎ፣ ጉድኣት ኣለዎ። እንተ ርሒቕካዮ ቅጫ ተብስለሉ፣ ጣይታ ተብስለሉ፣ ኢድካ እንተ ኣእቲኻ ኣለኻ ትነድድ እሞ ትመውት። ስለዚ ከምኡ እዩ ሓው ዝበሃል ከዓ ኣብ ትግራይ። ንሕና መጀመርያ ሓው ዝበሃል ትግራዋይ ኤርትራዊ የብሉ። ካብ ኦሪት ዘፍጥረት ስጋዕ እዛ ሕጂ ዕለት ካብ ናይ ኣቦና ብኣምሆይ እንተሪኹም ቀናጅባ ተስፋ ስላሴ ካብ 1957 ኣትሒዝካ እቲ ቅትለትን ዝምታን ራስያን ዝነበረ ኣብ ልዕሊ ኤርትራውያን ስጋብ እዚ ሕጂ ዕለት ከዓ ንሕና ትግራዋይ ቀይሕ ባሕሪ ምላሽ ይብለካ፣ ትግራዋይ ኣዱሊስ፣ ኣዱሊስ ምዕባለ፣ መሰረት ምዕባለ ናይ ኣፍሪቃ፣ ናይ ኤርትራ ጥራይ እውን ኣይኮነን፣ ናይ ኣፍሪቃ እዩ። ምኽንያቱ ብኣዱሊስ ዘይሓለፈት እዛ ኣክሱም ኪንግደም ትበሃል ድሕሪ ኣዱሊስ እዩ። ምኽንያቱ ኣዱሊስ ንግስነት በየን እዩ ዝመፅእ? ብባሕሪ እዩ ዝመፅእ። እታ ባሕሪ ናይ መን እያ? ናትና። ኣየነይቲ እያ እታ ባሕሪ? ኣዱሊስ እያ። ኣዱሊስ ናይ ምዕባለ መሰረት እዩ። ስለዚ ንሕና ነብሲ ወከፍ ክንፈልጦ እንድሕር ደሊና ወይ ክንፈልጦ እንድሕር ደሊና እዚ ትግራዋይ ዝብሎ ዘሎ ቀንጠመንጢ፣ ቀንጠመንጢ፣ ቀንጠመንጢ እንታይ እያ ግን ንዓና ኩሉ ሻዕ ሕጂ ሓደ ሰነፍ ኢልካ፣ ሓደ ገለ ኢልካ፣ ሓደ ገለ ኢልካ ዘይኮነ እቲ ሓቂ ምምላስ ኣዝዩ ግዝያዊ እዩ። ኣብ ነንሕድሕድና ክንከባበር ኣለና። ነብሲ ወከፍ ኤርትራዊ ነንሕድሕድና ተኸባቢርና፣ ነንሕድሕድና ተፋቒርና፣ ነዚ ረሳሕ ተንቤናይ ከዓ ጠቕላላ ዘመድ ከም ዘይብልና። ሕጂ ኣብቲ ዝምድና ከዓ ክህሉ ክእል እዩ። ዝምድና ካልእ እዩ፣ ሃገራውነት ካልእ እዩ፣ መንነት ከዓ ካልእ እዩ። ኩሉ ሰብ ክግራህ ዘይብሉ መንነትን ዜግነትን ክልተ ዘይራኸብ ጫፋት እዩ። ክልተ ዘይራኸብ ጫፋት እዩ። ዜግነት ንዝኾነ ሰብ ዓመት፣ 2 ዓመት ተቐሚጡ፣ 10 ዓመት፣ 5 ዓመት ተቐሚጡ ዝወሃብ ወረቐት እዩ። መንነት ግን ደምን ዓፅሚ። ኣብ ኤሪትራ 40 ዓመት ዝተቐመጡ መንነት ተዋሂቦም ክኽእሉ እያ። ዜግነት ተዋሂቦም ክኽእሉ፣ መንነት ግን ኣይወሃብን። መንነት ዓፅምን ደምን ዘይብሉ ኤርትራዊ ከዓ በሊዑ ክኸይድ ይኽእል እዩ፣ ሰትዩ ክኸይድ ይኽእል እዩ፣ በሊዑ ክድቅስ ይኽእል እዩ። ተፀጊቡ ከዓ ንዓዱ ንጎንደር ይኸይድ። በጊዕ ዓድዋ በሊዓ በሊዓ ንዓዳ እኮ እዩ። ኩሎም እዞም ኣብ ትግራይ ኣብ ኤርትራ ዝዓበዩ ተጋሩ ማእሚሞም ክበልዑ ይኽእሉ እዮም፣ ዓብዮም እዮም። ኣይማእመሙን ከዓ ሸረር በሉ። ዓድና ዓዲ ትግርኛ ግን ኣይኮነን። ዓዲ ምንዓምር፣ ዓዲ ትግረ ሕዳረብ፣ ዓዲ ሰሆ ብሌን፣ ዓዲ ዓፋር ኩናማ ናራ እዩ። እዚ ትግራይ ዶ ትግርኝ ዶ ትግራይ ትግርኝ ዶ ትግራይ ትግርኝ ዶ እዚ ዕሽነት እዩ። እዞም ብድሕረይ ዘለዉ ስቕ ኢለ ኣይኮንኩን ስቕ ኢለ እዮም። ዓጋመ ዓፋፍ ኣይትፈልጦን ኢኻ ደኣ እምበር ትርጉም ኣሎ። እዚኦም ናይዛ ሃገር እዛ ባንዴራ እዚኣ እዞም ኣብዛ ድሕረይ ዘለዉ ትሽዓተ ብሄራት እዮም ኮፍ ኢሎምላ። ትርጉም ንትግራዋይ ከረዶ። እዞም ትሽዓተ ዝኸፈሉላ ነዛ ሃገር እዚኣ ኸዓ ብሰላምን ፍቕርን ብሓቢሮም ከዓ ነብሩላ። ነዛ ሃገር እዚኣ ዝጠንቀፋ ኸዓ ትሽዓተ እዮም ተሲኦም ከዓ ኣይኮነን ዶ ንዓጋመስ ነታ ኣሜሪካ ትመፅእ እውን ሓዊ የቃፅልዎ። ትግራዋይ ግን ልቢ ስለ ዘይብልካ፣ ኣእምሮኻ ስለ ዝሰሓትካ፣ ትብሎ ስለ ዘይትፈልጥ ድሕሪ ደጊም ንኤሪትራ ምምላስ የለን። ዕድመ ናትካ እውን ኣብቅዑ እዩ። ግደፎ ስልጣን እሞ ዕድመ ትግራዋይ እውን ኣብቅዑ እዩ። ትምክሕቲ ከይመስለኩም ኣሊኹም ረኣዩ። ሎሚ ኣይብለኩም እየ፣ ፅባሕ ኣይብለኩም እየ። ዝሓፀረ ግዜ ግን ትግራዋይ ዝበሃል ዘርኢ የለን። ቀንዲ ቀታሊኡን ቀንዲ መጥፊኡን ግን ስርዓት ናይ ዓድዋ እዩ። ሕጂ እውን ትግራዋይ ክትፈልጦ ዘለካ፣ ሕጂ እውን ትግራዋይ ክተስምረሉ ዘለካ ጸላኢኻ ኣብ ገዛኻ ኣሎ። ምስ ኣምሓራ ዘበኣሰካ ዘይበላዕኻዮ ዘይሰተኻዮ ባዕሎም ዝበልዕዎ ዝሰተይዎ ዓድዋ እዮም። ዘይሰረቅኩሞ ሰሪቕኩም ዘበልኹም ድሕሪኦም ክሰርቁኹም ዝመፁ ዓድዋ። ኣምሓራይ ጸላኢኻ ኣይኮነን፣ ንትግራዋይ ጸላኢ ኣይኮነን። ቀዳማይ ምስ ትግራዋይ ምስ ኣምሓራይ ዘበኣሰኻ ስርዓት ዓድዋ እዩ። ኣብ ስልጣን ናይ ዓድዋ፣ ኣብ ስልጣን ናይ ዓድዋ ንትግራዋይ ከም ቀታሊ ከም ጨፍጫፊ ዝገበርዎ ንሶም እዮም። ንኦሮሞ ሓሪዶሞ ብክሳዱ ብስም ስልጣን ናይ ትግራይ እዚ ሕጂ ስም ስልጣን ናይ ዓድዋ እዩ። ንኣምሓራይ ሓሪዶሞ ጀኖሳይድ ብስም ስልጣን ናይ ዓድዋ እዩ። ደቂ ዓድዋ ግን ይበልዑ ይሰትዩ ይኽደኑ ኣለዉ፣ ኣሸንዳ ብሉ ኣለዉ። ህዝቢ ትግራይ ዝብኢ ብላዕ ኣሎ። ህዝቢ ትግራይ ትምህርቲ ተሓሪሞ፣ ህዝቢ ትግራይ ፅሩይ ማይ ዝስተ፣ ህዝቢ ትግራይ ኣብ መተምህሮ ዝሓለፈ ስርናይ ናይ ካናዳ ከማን ስኢንዎ ኣሎ። ስለዚ ጸላእትኹም ቀዳሞት ቀዳሞት ግን ስርዓት ዓድዋ ምዃኑ ዝኾነ ትግራዋይ ከስምረሉ ኣለዎ። ኣምሓራይ ጸላኢኻ ኣይኮነን፣ ሓውኻ ኢትዮጵያዊ እዩ። ኦሮሞ ጸላኢኻ ኣይኮነን፣ ሓውኻ ኢትዮጵያዊ። ብኸመይ ትዕረቑ ግን ንዓኹም ይምልከተኩም፣ ከም ብልሕኹም። ኤርትራዊ ግን ጎረቤትኩም እምበር ሓውኹም ኣይኮነን። ንሕና ጎረቤትኩም ብሰሜን ንርከብ እምበር ሓዋ ዝበሃል ኤርትራዊ ኢልኩም። ድሕሪ ሕጂ ኤርትራዊ ብህይወት እንከለና ንሕና ስግደፍዎ 10 ወለዶ ንድሕሬና ኩሉ ታሪኽና ሰኒድና ስለ ንኸይድ ትግራዋይ ዝበሃል ኣብኡ ከም ዘርኢ ምድሪ ክጠፍእ ተዘይኮይኑ ኮፍ ኢሉ ክነብር ዝኽእል ትግራዋይ የለን። ኢላ ደድመፃ ኣብ ጉድጓድ እቲና ክነጥፍኦ ተኮይንና ሓቅኹም። ካብኡ ሓለፈ ተረፈ ግን እዚ ስቕልካ ሓወዩ ወሊድና ተዋሊድና ገሊመለ እዚ ገለ እዚ ዕሽነት ሕንቅል ሕንቅልተይ ስራሕ ዝሰኣነት ፈላሲስ ቆቢዓ ቀዲዳ ትሰፍር በሃል። ስራሕ ዘረባ ዝሰኣነ ትግራዋይ ንኤርትራዊ ሓወይና ሓውና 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 እንዳለ ነብር። ስራሕ ዝሰኣኑ እዮም እሞ ስለዚ ነፍሲ ወከፍ ኤርትራዊ ኣብቲ ታሪኽ ንምድምሳስ ተበጊሱ ዘሎ ማሕበር ለማኒ ትግራይ ኮምፓሶ ስለ ዝተሰሓተ ታሪኽካ ክትዕቀብ ሓላፍነት እዩ። ዋላ ብሕሜታ ኹን ዋላ ብዘረባ ኹን ታሪኽካ ክትዕቅብ ናይ ነፍሲ ወከፍ ኤርትራዊ ሓላፍነት እዩ። ፖለቲካዊ እምነት፣ ሃይማኖታዊ እምነት ናይ ግሊ እዩ። ፖለቲካዊ እምነተይን ሃይማኖት እምነተይ ናተይ ናይ ግለ እዩ። ነዚ ናይ ግለይ ዝኣምነሉ ከዓ ግላዊ ህይወተይ ክኸፍለሉ ከዓ ስኽፍ ኣየብለኒ። ግላዊ ህይወተይ ክኸፍለሉ ስኽፍ ኣይብለኒ። ንምንታይ? እሱ ፖለቲካውን ሃይማኖታውን እምነት ክብረት ናትካ እዩ። ነዚ ፖለቲካውን እምነት ናትና ከዓ ኩሉ ግዜ ክብረት ናትና ምዃኑ ፈሊጥና እዚ ናይ እስያስ ኢዶ፣ እዚ ናይ ደጋፊ ኢዶ፣ እዚ ናይ ገለ ካብ ወዲ እስያስ ወዲ ታራ ሓረስታይ ምዃኑ በልፅ ኣብ ኤርትራ። ካብ ወዲ ኤፍረም ወዲ ታራ ሰራሕተኛ ነዳቃይ ምዃኑ በልፅ። እንታይ እዮም ገይሮም ሓለፍትና? መሳኺን ንዓና ክብሉ ግን ደቆም ደቂ ደቆም ለኪሞም ክርተት ኢሎም ኣብዚ ደረጃ ዘብፂሖምና። ነፊዕና ንውረስ ታሪኾም፣ ነፊዕና ነብርዮ። ካብኡ ሓለፈ ተረፈ ብዛዕባ ኤርትራ ክፃረፍ ዝኽእል፣ ብዛዕባ መሪሕነት ክፃረፍ ዝኽእል ዓጋመ እንታይ ዓቕሚ ኣለዎ? ዓጋመ ዓቕማ ንርእሱ ኣበይ ኣሎ? ገይሚ እዚ ኦቨር ኣይፈለጦን ስጋ ሕጂ ኣብ ሓንቲ ሆቴል እዮም ተዓሚቖም ዘሎ ኩሎም እዚኦም። ስለዚ እዚ እናበልኩ ናይ ሎሚ ምሸት ኩሉ ግዜ ርእሰ ምትእምማን ዘይብሉ ማሕበር ለማኖ ትግራይ እንታይ ይብል? ኩሉ ግዜ ከምዚ እንዳበለ እዩ ዝነብር እሞ ዝብሎን ዝዛረቦን ስለ ዘይፈልጥ ዝኾነ ኤርትራዊ ግን ኣብ ነንሕድሕድ ምክብባር ነንሕድሕድና ሓደ ኣካል ምዃን ናይ ኤርትራዊ ሓላፍነትና እዩ። ኤርትራዊ መንነትና ከዓ ስለ ዝኾነ ብኸምኡ ንነብር። ዘመድ ናይ ኣሜሪካ ይብልካ፣ ዘመድ ናይ ዓጋመ ይብልካ፣ ዘመድካ ኤርትራዊ ጥራይ። ተተጋጊ ኣርሙ፣ ተተጋግያ ኣርማ፣ ተደኺማ ሓግዛ ሓግዞ፣ ኣንቃሓዮ ኣንቃሓያ፣ ዕጥቃ ይዕጥቆ። እዚ ጥራይ ክኸውን ዘለና ጥራይ። ነንሕድሕድና ንፋስ ክንእቱ ይብልና፣ ሕድሕድ ንከባበር። እቶም ሓደ ክልተ ምናልባት ኣብ መወዳእታ ክብላ ዘሎ ዕሱባት በዓል ኤርትራውያን ከም በዓል ኣማኑኤል ሳህለ ደገለ መለ ትብሎ። እዚ ከስዕድ ባህርያዊ ኣይትጨኑ። ኣደ 10 እንተወሊዳ 10 እዮም ጀጋኑ ኣይትወልድን እያ። ሓደ ኣሎ ነቲ ገዛ ሓተላ። ስለዚ ሓደ ሓደ ሓተላ ክህልውካ ባህሪ እሞ ብሓተላ ገፈፍ ወዲ ገፈፍ ክንዛረብ ግዜ ይብልና። ስለምንታይ ከምኡ ብሉ? ዋ ክልምኑ። ስለምንታይ? ዋ ክማጻደቑ። ታሪኽና ፈልጡ ኣይፈልጥዎን። ታሪኽና ክድምሱ ዓቕሚ ኣለዎም። እንታይ ዓቕሚ ኣለዎም? ዓቕሚ ዘለዎ ሰብ ዝኾነ የለን። ዋላ ዕሱብ ዝኾን ታሪኽ ናትና ክድምስስ ዝኽእል ዓቕሚ የለን። ታሪኽ ህዝባዊ ግንባር ታሪኽ ሃዋርያ እዩ። እንተሓዝካዮ ዝተሓዝ፣ እንተጨበጥካ ጭበቕ። ይመስክሩ ኣይመስክሩ ይኸይዱ ደጀን ናቕፋና፣ ገንዘብና ናቕፋ፣ ታሪኽና ኸ እዩ ዘይድምሰስ ንዘለኣለም። ናቕፋ ኣብ ጅባኻ ሓዞ ትርጉም ናቕፋ ዘይፈልጥ የለን። ኣብ ናቕፋታት ዘሎ ስእል ናትና ትርጉም ኣለዎ ንዘለኣለም። ካ እዚ ታሪኽ፣ እዚ ታሪኽ ናትና ናቕፋ እዩ። ዘይድፈር ታሪኽ እዩ። ሕፉር ታሪኽ ኣለና። ምቕሉል ዝኾነ ሃይማኖት ኣለና። ምቕሉል ዝኾነ ከዓ ባህሊ ኣለና እሞ ባህልናን ታሪኽናን ሃይማኖትናን ከዓ ክሳብ ሕጂ ድንግል ንድንግል ከይትንከፍ ከዓ ሓለዋ ናይ ነፍሲ ወከፍ ኤርትራዊ ብኩሉ ሶሻል ሚድያ ንገዛ ርእሱ ጥቕምታት ኣለዎ፣ ጉድኣት ከ ኣለዎ። 70 ካብ 100 ጉድኣት ክኸውን ከሎ 30 ካብ 100 ጥቕሚ ኣለዎ። እቲ 30 ካብ 100 ክንጥቀመሉ ዝገብረና ግን ባዕልና ክንነቅሕ ኣለና። ሓፋሽ እንቃሕ ወደብ ዕጠቕ እንታይ እዩ እዚ? ሃገራዊ ፍቕሪ፣ ሃገራዊ ስኒት እዩ፣ ሃገራዊ ሕድሕድ ምክብባር እዩ። ነዚ እንዳተባሃልና ንሕና ከዓ ኩሉ ግዜ ንዝመፅእ ዘሎ ፀላኢ ኣብ ባይታ ኹን ኣብ ኣየር ዋላ ኣብ ምድሪ ኹን ኣብ ባሕሪ ገጥ ከምዚ እንድሕር ኢሉ ፀላኢ ዓቕሚ የብሉን። ስለዚ እዚ ኩሉ ዕንደራ ናይ ማሕበር ለማኖ ትግራይ ዋላ ዑዕ በሉ፣ እቲ ናቶም ሓሶት ከዓ ብሓቂ ጌርና ኣብ ገጾም በግ። ስለዚ ትግራዋይ ብመሬት ብሰማይ game is over ኢሉ መሪሕነት ህዝባዊ ግንባር። ብሶሻል ሚድያ ከዓ መደብና መደብ ደቂ ሓደ ልቢ game is over ትብሎም ንትግራዋይ። Game is over ዓጋመ ወዲ ተንቤን፣ game is over ሰራቂ ጠላም ካሕዳም ወዲ ተንቤን፣ game is over ወዲ ዓድዋ ሰራቂ፣ game is over ወዲ ዓድዋ ሽፍታ ናይ ትግራይ እናበልና ናይ ሎም ምሸት መደብና መደብ ደቂ ሓደ ልቢ በዚ ክዛዝም እየ። ጽን ኢልኩም ዝሰማዕኹምኒ ኣዝየ ክብረኩም፣ ኣዝየ ኸ የመስግነኩም። ስለዚ ታረኛታት ባሕሪ ክብርን ሞሳን በዛ ኣጋጣሚ ግባእኩም የቐኒለይ እናበልኩ ሙዚቃ ዓርቢ ስለ ዝኾነ ሓንቲ ሙዚቃ መራር ክገብረልኩም ኣለኒ። ሓንትን መራርን ከመይ ዓይነት ምዃና ግን ኣይትፈልጥዋን ኢኹም። ኣነ እየ ዝፈልጣ። ካበይ ኣምፂኹም ክትፈልጥዋ? ሓራይ። ኦኬ። ኦኬ። ኤርትራ፣ ኤርትራ፣ በዓል ግርማ ናልቀተ ተደምሲሱ፣ መስዋእታ ብሓርነት ተደቢሱ። ኤሪትራ፣ ኤሪትራ፣ ኣብ ዓለም ጨቢጣቶ ግቡእ ክብራ። ሓቅነት ዘምጽእ ቅነ፣ ንርስታ ንልምዓት ትሰርሕ። ስልጣነ ድማ ዕድለና ግምጃ ክንስልማ። ኤሪትራ፣ ኤሪትራ፣ ኣብ ዓለም ጨቢጣቶ ግቡእ ክብራ። ኤሪትራ፣ ኤሪትራ፣ ኣብ ዓለም ጨቢጣቶ ግቡእ።